ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ እዚ ወሳወስ ህያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? መበል 16 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋቴ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦም እውን ብኡ ኢና እነቕንዖ። እንሆ፣ መራኽብ ድማ ክንድዚ ዓበይቲ ክነሰንሲ፣ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ፣ ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንስ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡኸ ዔላ ጨው ጥዑም ማይ ክትፍልፍል ኣይኮነላን እዩ፣ ይብል ቃል እግዚኣብሔር። የሱስ ክርስቶስ ጎይታ እዩ። ክሳብ ሕጂ ንመሃሮ ከም ዘሎና ኣብ ዝሓለፈ እዋን ዝረኣናዮ፣ ካብ ዘርኢ ዝመሓላለፍ ውርሲ መርገም ኣሎ ድዩ ወይስ ኣይፋሉ? እዚ ጀነሬሽናል ከርስ እንብሎ ናይ ስድራ ቤት መርገም፣ ናይ ኣቦይ፣ ናይ ኣደይ፣ ናይ ዓባየይ፣ ናይ እንዳባሓጎይ ካብ ዘርኢ ዝመጸ ከምዚ ነይሮም እዮም እሞ፣ እዚ ኣብ ህይወቶም ዝነበረ ነገር መርገሞም ኣባይ ሰጊሩ ንኣይ ይሳቕየኒ ከይህሉ ዝብል ስግኣታት፣ ወይ ድማ ካብ ቤተሰብ ዝመጸ መርገም ኣብ ህይወትኪ መርገም ኣሎ፣ መርገም ክስበረልኪ፣ ክስበረልካ ዝብሉ ኣምራት። እዚኣቶም ብዓይኒ መረጸን ቃል እግዚኣብሔር ከመይ ኢና ንሪኦም ኢልና ኢና ንዘራረብ ዘለናን ጸኒሕናን። መንቀሊኦም ብሉይ ኪዳን ምዃኑ ኣብ ብሉይ ኪዳን ኣብ ዘጸኣት 20 ፍቕዲ 2 ክሳብ 6፣ ዘዳግም 5 ፍቕዲ 6 ክሳብ 10፣ ኣብ ዘኍልቍ 14 ፍቕዲ 18 መንቀሊ ሓሳብ ጌርና ርኢናዮም ኔርና። ስለዚ እቶም ዘገልግሉን ዝንበዩን ዝሰብኩን ዝምህሩን መምሃራን፣ ነቢያት፣ ኣገልገልቲ ኩሎም ብዛዕባ መርገም ክዛረቡ እንከለዉ ባይታኦም ዝገበርዎ እዚ እዩ። እዚ ኸኣ ብሉይ ኪዳን እዩ። እሞ ብሉይ ኪዳን መጽሓፍ ቅዱስ እንድዩ፣ ቃል እግዚኣብሔር እንድዩ። ብሉይ ይኹን ሓድሽ ቃል እግዚኣብሔር ኣምላኽ ቃል እግዚኣብሔር ኣምላኽ እዩ። ስለዚ ልክዕ ኣለዉ ዝብል ኣምራት ክህልወና ይኽእል እዩ፣ ወይ ሓሳባት ክህልወና ይኽእል እዩ። ገና ሓድሽ ኪዳን ከይተቐልቀለ እንከሎ ኣብ ብሉይ ኪዳን ድማ መንፈስ ነቢያት ከም እተላዕለ እሞ እቲ መንፈስ ነቢያት ንዘመን ሕጊ ጠሪስና ናብ ዘመን ጸጋ ንኣቱ ከም ዘሎና ኣብ ዘመን ብሉይ ኪዳን ኮይኑ ከም ዘፍኣመልና ድማ ህዝቅኤል ተወኪስና ቃል ኣምላኽ ርኢና ነርና። ከምኡ ድማ ኤርምያስ ሓድሽ ኪዳን ክኣቱ እየ ኢሉ እግዚኣብሔር ኣብ ዘመን ብሉይ ኪዳን ከም እተነበየ። ስለዚ መሰረት ማሕበር የሱስ ክርስቶስ መሰረት ነቢያትን መሰረት ሃዋርያትን እዩ ንብሎ ነዚ እዩ። ስለዚ ክንርእዮ ዝግብኣና፣ መወከሲ ክንገብሮ ዝግብኣና መሰረትና ደኣ እምበር ነቲ ኣምላኽ ብየሱስ ክርስቶስ ዘብለዮን ዝቐየሮን ብሉይ ኪዳን ኣብ ልዕሊ ሓድሽ ኪዳን ኣርእስና መንቀል ሓሳብና ክንገብሮ ግን ኣይግብኣናን እዩ። ምኽንያቱ ነቲ ቀዳማይ ብሉይ ብምባሉ ኣእረጎ ስለ ዝብል ቃል እግዚኣብሔር፣ ነቲ ብሉይ ብሓድሽ ስለ ዝተክኦ ቃል እግዚኣብሔር። ስብሓት ንኣምላኽ ይኹን። ሙሴ ሕጊ ወኪሉ እዩ ኣብ መጽሓፍ ቅዱስ እንሪኦ። ሕጊ ብሙሴ ተዋሂቡ እዩ ኸዓ ይብለና ቃል እግዚኣብሔር ኣምላኽ ኣብ ወንጌል ዮሃንስ ቀዳማይ ምዕራፍ። ጸጋ ግና ሓቂ ኸዓ ብየሱስ ክርስቶስ መጺኡ ኢሉ ይነግረና። ጸጋን ሓቅን ግና ብየሱስ ክርስቶስ እዩ ተዋሂቡ ይብለና። ሕጊ ብሙሴ፣ ጸጋን ሓቅን ከኣ ብየሱስ ክርስቶስ። ወንጌል ዮሃንስ ቀዳማይ ምዕራፍ ፍቕዲ 16 ክሳብ 17። ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብየሱስ ክርስቶስ መጸ ይብለና። ስብሓት ንኣምላኽ ይኹን። እምበኣርከ ንሕና ኩላትና ካብ ምልኣቱ ምልኣት ኣብ ልዕሊ ጸጋ ጸጋ ተቐበልና። ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ይብለና። ክብሪ ንኣምላኽ ይኹን። ነዚ ዳሕራይ ክንሪኦ ኢና። ስብሓት ንኣምላኽ ይኹን። እምበኣር ሕጂ እዚ መንቀሊ ብሉይ ኪዳን ኮይኑ ዝጸንሐ፣ ሎሚ ግን ኣብ ብዙሕ ስፍራ ማሕበራት የሱስ ክርስቶስ ወይ ኣብታ ሓንቲ ኣካል ማሕበሩ ኣብተን ዞባውያን ማሕበራት ዝረአ ዘሎ ተርእዮ እንታይ እዩ? ኣብ ኣገልገልቲ ዘሎ ተርእዮ ብሉይ ሓሳብ፣ መርገም ክንሰብር፣ መርገም ክስበረልኪ፣ መርገም ክስበረልካ፣ መርገም ኣለኪ፣ መርገም ኣለካ ዝብሉ ብመረጸን ቃል እግዚኣብሔር ብመረጸን ሓድሽ ኪዳን ክንሪኦም ከለና ዘይቅቡላት ምዃኖም እእውጅን እዛረብን ኣለኹ። ብቓል እግዚኣብሔር ተቢዐን ብቓል እግዚኣብሔር ድማ ደው ኢለን እነግረኩም ኣለኹ። መን ይዛረቦ ብዘየገድስ ኣነ ኾንኩ እቶም ካልኦት ኣሕዋተይ ዝዓርቀና ኣነን ንስኻትኩምን ክንጥምቶን ሓሪና ክንወስዶን ዝግብኣና ብሂላት ኣገልገልቲ ዘይኮነስ ቃል እግዚኣብሔር ዝብሎ ሓቂ እዩ። ስለዚ ኣብ ሓድሽ ኪዳን ደው ኢለ ብቓል እግዚኣብሔር ተመሪሐ ብመንፈስ እግዚኣብሔር ኮይነ እነግረኩም ኣለኹ፣ መርገም የብልካን፣ መርገም የብልክን። እሞ እቲ ዝበሉኒ ኸ ደኣ ኣብ ህይወተይ ርእየዮ እንዴ፣ ከምዚ ኮይኑ እንድዩ፣ ከምቲ ኮይኑ እንድዩ ዝብል ነገራት ክህልወካ ክህልወኪ ይኽእል እዩ። ብዛዕባ ርእሰይ እኮ ኣነ እየ ዝፈልጥ፣ ንዓይ መርገም ተሰይሩለይ እዩ ክትብል ትኽእል ኢኻ። እወ፣ ንስኺ እውን እወ። ነቲ ዝበልኩሞ ዘረባ ኣይበልኩሞን ወይ ድማ ሓቅኻ ኣይኮንካን ክብለኩም ክብለኪ ኣይክእልን እየ፣ ክብለካ ኣይክእልን እየ። ንኣኻ ዝመሰለካ ነገር ኣሎ፣ ንኣኺ ዝመሰለኪ ነገር ኣሎ። መርገም ኣይኮነን ጸኒሑኪ። እቲ ኣገልጋሊ መርገም ክስበረልኪ ኢሉ ከሎ ንስኺ ድማ ኣሚንክዮ እወ ኢልኪ ኣብ ሓደ ሓርነታዊ ባይታ ረጊጽኪ ኣለኺ። እቲ ኣገልጋሊ እንታይ እዩ ገይሩ? ንስኺ ኣብ ኣእምሮኺ ሒዝክዮ ጸናሕኪ፣ ንስኻ ኣብ ኣእምሮኻ ሒዝክያ ጸናሕካ። ኣብ ርእስኻ፣ ኣብ ርእስኺ ዝነበረ ጽኑዕ ዕርዲ እዩ ኣፍሪሱልኪ። ናይ ኣተሓሳስባ ለውጢ ክትረኽቢ ኢኺ ክኢልኪ። ናይ ኣረኣእያ ለውጢ ክትረኽቢ ኢኺ ክኢልኪ። መርገም ኣይኮነን ሒዙኪ ጸኒሑ፣ ነገር ግን ካብ ህፃንነትኪ ጀሚሩ፣ ካብ ህፃንነትካ ጀሚሩ ኣብ ርእስኻ፣ ኣብ ርእስኺ ዝጸንሐ ክንሰምዖ ዝጸናሕና ብሉይ ሓሳብ ጸኒሑና ኣሎ። እዚ ብሉይ ሓሳብ እዚ ድማ ኣብ ትሕቲ ፍርሃት መርገም ኣሲሩና። ኣብ መርገም ይብል የለኹን፣ ፍርሃት መርገም እየ ዝብል ዘለኹ። መርገም ሓደ ነገር እዩ፣ ፍርሃቱ ድማ ካልእ ነገር እዩ፣ ጽላሎቱ ማለት እዩ። ነዚ ኣጸቢቕኩም መታን ከተሰላስልዎን ከተኸምስዕዎን፣ እቲ ናይቲ ከልቢ ምሳሌ ዝሓለፈ እዋን ዝነገርኩኹም መጽናዕቲ ክገብሩ ከለዉ ኣብ ኣእምሮ ሰብ ተቐመጠ ማእሰርትታት ሓይሉ ንምርግጋጽ እተወስደ መጽናዕቲ፣ እቲ ከልቢ ንሰለስተ ቅነ ዝኣክል ብዘይ ምግቢ ከም እተኣስረ፣ ምግቢ ኣብ ጥቓኡ ገይሮም ሽታን መልክዕን ወይ ድማ ትርኢትን ምግቢ እናርኣዩ እናተሃራረፍዎ፣ ብሰንሰለት ተኣሲሩ ግን ክበጽሓላ ኣብ ዘይክእል ርሕቀት ኣቐሚጦሞ ስለ ዝነበሩ፣ እናረኣየ እታ ምግቢ ጥሙይ ከብዱ ክዕንግል፣ ነቲ ሰንሰለት እናሰሓበ ክበትኮ ክጋደል ከሎ፣ ክሳዱ እናተሓርሓረ፣ እናተሓርሓረ ከመይ ከም ዝቖሰለ፣ ኣብ መወዳእታ ጥሜቱ እናበርትዐ፣ ቁስሉ ኸኣ ኣዝዩ እናቐንዘዎ ምስ መጸ ግን፣ ብሰሪ ቁስሉ ምብላዕ ምግቢ ድሌቱ ሸውሃቱ ተዓጽዩ፣ ኣብታ ኮፍ ዝበላ ርዒሙ ኮፍ ከም ዝበለ እሞ፣ ምንቅስቓስ ከም ዝሰኣነ ምስ ረኣዩ፣ ቀስ ኢሎም ሰንሰለቱ ከም ዝፈትሕሉ፣ ተፈቲሑ ከሎ እውን ምትሳእ ከም ዝሰኣነ ዝነገርኩኹም ምስላ ዘክርዎ። ስለዚ ብሩኻት ኣሕዋተይ፣ እዛ ምስላ እዚኣ ብግቡእ እንተ ደኣ ሒዝኩማ፣ እንተ ደኣ ሰሚዕኩምዋን እኽልቲ እያ። ንለባም ኣምተሉ ኣበይ ከይስሕቶ፣ ንዓሻን ደርጉሓሉ ኣበይ ከይፈልጦ ዝበሃል ምስላ ኣቦታት ኣብ ባይታ ዘይወድቕ ቃል ምስኡ ኣጸጊዐ ነግረኩም ኣለኹ። ንስኻትኩም ብኣምላኽ ልቦና ዝረኸብኩም፣ ብኣምላኽ ሓድሽ ልቢ ምስትውዓል ዝረኸብኩም ለባማት ስለ ዝኾንኩም፣ እዚ ምሳሌያዊ ኣዘራርባ እዚ ምስ ሰማዕኩም ጥራይ ሚዛን ክትወስዱ ቀሊል እዩ። ምናልባት ዘየስተውዓለ ሰብ እንተሎ ግን፣ ንስኻ ወይ ድማ ንስኺ ብክርስቶስ የሱስ ሓደ ግዜ ሰንሰለት መርገም እተቖርጸልካ፣ በቲ ናይ መስቀል ሞት የሱስ ክርስቶስ ሰንሰለት መርገም እተበትከልካ፣ ክርስቶስ የሱስ ሓራ መታን ክትከውን ሓራ ዘውጻካ ህዝቢ ኢኻ። ሃሌሉያ፣ ሃሌሉያ። እዚ ሓቂ እዚ ዝቕበሎ ሰብ ጥራይ ኣሜን ይበል። ሓራ መታን ክኸውን ክርስቶስ ሓርነት ኣውጺኡኒ እዩ ኢሉ ዝኣምን፣ ብስምዒት ዝለዓዓል ሰብ ኣይኮንኩን ኣሜን ክብል ዝጽውዕ ዘለኹ። እዚ ቃል እዚ እወን ኣሜንን እዩ ዝብል ዝኣምን ሰብ ጥራይ ንቃል እግዚኣብሔር ኣሜን ይበሎ። እምበኣር ብሩኻት ኣሕዋተይን ኣሓተይን፣ ንቃል እግዚኣብሔር ትኣምንዎ እንተ ደኣ ኮይንኩም፣ ልዕሊ ቃል እግዚኣብሔር ካልእ መረጋገጺ እምነት ክኾነና ዝኽእል ነገር ኣይንጸበ። መጽሓፍ ቅዱስ ከም ዝነግረና፣ ብስሙ ምእማን ነዚ ንስኻትኩም እትርእይዎን እትፈልጥዎን ዘለኹም ሰብኣይ ምሉእ ጥዕና ሃበቶ እዩ ዝብል። ሃሌሉያ። እንታይ ምግባር? ብስሙ ብምእማን። ብስሙ ምእማን ጥዕና ይህብ። ብስሙ ምእማን ሕድገት ሓጢኣት ይህብ። ብስሙ፣ ብስም የሱስ ክርስቶስ ምእማን መሰል ውልድነት የውህብ። ብስሙ ምእማን መንግስቲ እግዚኣብሔር የውርስ። ብስሙ ምእማን ካብ ሓጢኣትን ካብ ባርነት ሞትን ናጻ የውጽእ። ብስሙ ምእማን ሓይሊ መርገም ይሰብር። ስም የሱስ ክርስቶስ ዘይገብሮን ዘይገበሮን ኣብ ህይወተይ፣ ኣብ ህይወትካን ኣብ ህይወትክን የለን። ስለዚ ብስሙ ምእማንካ ጥራይ ምሉእ ጥዕና ክትረክብ ትኽእል ኢኻ ኢለ እውጀልካ ኣለኹ። ግብረ ሃዋርያት ሳልሳይ ምዕራፍ ብዛዕባ እቲ መጻጉዕ ዝነበረ ሰብኣይ ክዛረቡ ከለዉ ሃዋርያት፣ "እዚ ንስኻትኩም ትርእይዎን ትፈልጥዎን ዘለኹም ሰብኣይ፣ እወ፣ ንኡ ምሉእ ጥዕና ዝሃበቶ ብስሙ ምእማኑ እያ። ብስሙ ብምእማኑ ምሉእ ጥዕና ሂባቶ ኣላ" ኢሎም ሃዋርያት መስኪሮም። ኣነ ኸኣ ምስክረልካ ኣለኹ፣ ብስሙ ምእማን ጥራይ ሰንሰለት መርገምካ ተሰይሩ እዩ። ብስሙ ብምእማንካ ጥራይ ባርነት መርገም ተሰይሩ እዩ። ኣርዑት መርገም ተሰይሩ እዩ። ኣርዑት ሓጢኣት ተሰይሩ እዩ። ብስሙ ብምእማንካ ጥራይ ውሉድ ኣምላኽ ኮንካ ኢኻ። ብስም የሱስ ክርስቶስ ብምእማን ሕድገት ሓጢኣት ይርከብ። ብስም የሱስ ክርስቶስ ብምእማን ሕማም ስጋ ይፍወስ። ብስም የሱስ ክርስቶስ ብምእማን ጥዕናን ሓይልን ክብርን ትወርስ። ሃሌሉያ። እዚ ዶ ትኣምን ኢኻ? ስለዚ ብስሙ ምእማን ሓርነት ኣውጺኡካ እዩ ዛጊት። ገላትያ ምዕራፍ 5 ፍቕዲ 1 ተወከስ። የሱስ ክርስቶስ ጎይታ እዩ። ገላትያ ምዕራፍ 5 ፍቕዲ 1። ሓራ ምእንቲ ክንከውንሲ ክርስቶስ ሓርነት ኣውጺኡና እዩ እሞ፣ ስለዚ ጽንዑ፣ ከም ብሓድሽ እውን በርዑት ባርነት ኣይትቆረኑ ይብል ቃል እግዚኣብሔር። ሃሌሉያ። ደጊምኩም ስምዕዎ ቃል እግዚኣብሔር። ሓራ ምእንቲ ክንከውንሲ እዩ ዝብል ዘሎ። ክርስቶስ ሓርነት ኣውጺኡና እዩ። ኣብ ዘረባ ህዝብና ሓደ ምሳሌያዊ ዘረባ ኣሎ። ምስላ ጌርካ ምዝራብ ኣዝየ እየ ዝፈቱ፣ ምኽንያቱ ኣይርሳዕን ስለ ዝኾነ። መጽሓፍ ቅዱስ ከኣ ኣፈይ ብምስላ እኸፍት ስለ ዝብል፣ የሱስ ክርስቶስ ኣብ ምህርኡ ብምስላ እዩ ዝዛረብ ነይሩ ኩሉ እዋን። ስለዚ ምስላ ወለድና ግሩም ዝኾነ ምስላታት ኣሎ። እግዚኣብሔር ሽሙ ብሩኽ ይኹን። የሱስ ክርስቶስ ጐይታ እዩ። ኣቐዲመ ከም ዝበልኩኹም፣ ንለባም ኣምተሉ ኣበይ ከይስሕቶ፣ ንዓሻ እንደርጉሓሉ ኣበይ ከይፈልጦ። ሓደ ካብ ምስላ ስድራ ቤትና እዩ እዚ። እምበኣር ምስዛ ቃል እዚኣ እትኸይድ እታ ምስላ ክነግረኩም። ሓራ ወፂና ኢና ኢሉና ኣሎ ቃል እግዚኣብሔር፣ ውፅኣት ሓራ ኢኹም ኢሉና ኣሎ ቃል እግዚኣብሔር። ኣብ ምስላ ህዝብና ብዛዕባ እዚ እንታይ ዘረባ ኣሎ? ፍርቂ ነብስኹም እግዚኣብሔር ይምሓርኩም ዝበሃል ነገር የለን ዝበሃል ምስላ ኣሎ። ሰሚዕኩም ዶ ትፈልጡ ኢኹም? ፍርቂ ነብስኹም እግዚኣብሔር ይምሓርኩም ደሎ እዩ ይብሉ ስድራ ቤትና። እግዚኣብሔር ይባርኮም። ካብዚ ህዝቢ እዚ ምፍጣረይ ንኣምላኽ ኣዝየ ዘመስግኖ። ብምስላ ዝዛረብ ህዝቢ፣ ልቦና እተዓደለ ህዝቢ፣ ብሩኽ ህዝቢ፣ እግዚኣብሔር ዘፍቅሮ፣ ንኣምላኽ ዝፈርህ፣ ንኣምላኽ ዘፍቅር ህዝቢ። ምናልባት ብፍልጠት ከምኡ እንተዘይኮነ፣ ብፍርሃት ኣምላኽ፣ ኪዳን ብምሕላው፣ ኣብ ኪዳን ብምጽናዕ፣ ብፍቕሪ ኣምላኽ፣ ብቕንዕና ዝመስሎ ዘይብሉ ህዝቢ፣ ዝመስሎ ዘይብሉ ህዝቢ። ወዲ እዚ ህዝቢ እዚ ምዃነይ ንኣምላኽ ኣመስግኖ፣ እሕበን ከኣ። እግዚኣብሔር ሽሙ ንዘለኣለም ብሩኽ ይኹን። ስለዚ ኣቦታተይ ክብሉ ከለዉ እንታይ ኢሎም ኣለዉ? ፍርቂ ነብስኹም እግዚኣብሔር ይምሓርኩም ዝበሃል ነገር የለን። እዚ ማለት እንታይ ማለት እዩ? ምሕረት እግዚኣብሔር ኩለንተናዊ እዩ። ምሕረት እግዚኣብሔር መለኮታዊ እዩ። ምሕረት እግዚኣብሔር ምሉእ እዩ፣ ጎደሎ የብሉን ማለት እዩ። እግዚኣብሔር ተመስገን ይኹን። ናብ መልእኽቲ ያዕቆብ ክንመጽእ ከለና፣ ጽቡቕ ውህበትን ምሉእ ውህበትን ካብ ላዕሊ፣ ካብቲ ለውጢ ወይስ ምምላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ይብለና። ምሉእ ውህበት ካብ እግዚኣብሔር ይብለና መጽሓፍ ቅዱስ። ስለዚ ኣቦታትና ድማ እንታይ እዮም ኢሎምና? ምሕረት እግዚኣብሔር ምሉእ እዩ። ሃሌሉያ። ረኣዮ ብልጫ ኣቦታትና፣ ብልጫ ኣዴታትና፣ እቶም ንሕናን ኣገልገልትናን መርገም ናይ ወላዲኻ እናበሉ ዘቆናጸብዎም ወለድና፣ ዘነኣእስዎም ወለድና፣ ኣነ ግን ወለደይ እኽብሮም፣ ህዝበይ እኽብሮን እፍቅሮን እየ። ብሩኽ ህዝቢ እዩ። መርገም ዘውርስ ህዝቢ ኣይኮነን። ደኽዩ ክንህብትም ዝገበረና፣ ደንቂሩ ክንመሃር ዝገበረና፣ ሓዚሉን ሓቒፉን ቁራስ ኣፉ ገዲፉ ቁራስ ዘመገበና ብሩኽ ህዝቢ እዩ። ለጋስ መማቐሊ ህዝቢ። ደለየ ዓይነት ነገር ይሃሉ። ምናልባት ነጋንንቲ ተገዚኦም ይኹኑ ሰኣን ፍልጠት። ኣነን ንስኻን ከነፍልጦም ዝግብኣና ብርሃን ዘምሃሩና፣ ወንጌል ክንነብብ ዝኸኣልና፣ ከይተምሃረ ዘምሃረና ህዝቢ ሓደራ ኣለና። ነዚ ህዝቢ እዚ ወንጌል ነጊርና ካብ ተኣሲርዎ ዘሎ ማእሰርቲ ጸልማት ከነውፅኦ ብፍቕሪ ብድንጋጽ። ኣነ እቲ ዘሕዝነንን ዘጉህየንን ነገር ብዘይ ስክፍታ ኣብ ልዕሊ እዚ ከምዚ ዝኣመሰለ በዓል ውሬታ ዓብዪ ህዝቢ መርገም ኣዴኻ መርገም ኣቦኻ ወሪሱካ ኣሎ፣ ሒዙካ ኣሎ እናበልና ርጉማት ከም ዝኾኑ ኣፍና መሊእና ክንዛረብ ምኽኣልና ከም ኣገልገልቲ የሕንኸኒ፣ ኣመና ኣሕንኸኒ። እቶም ሰማዕቲ ድማ በዚ ዓይኒ እዚ ክንሪኦም ምኽኣልና ንስድራ ቤትና ርጉማት ከም ዝኾኑ መርገም ከም ዘውረሱ ጌርና ክንሓስቦምን ክንርድኦምን ምኽኣልና፣ ምናልባት ብልብና ንሕና ካብኦም ዝጸደቕና ጌርና ምሕሳብና ተጋውያን ዘይኮነስ ፈሪሳውያን ምዃንና የርእየና። ተጋዊ ረኣይዎ፣ ኣነ ሓጥእ ሰብ ኢሉ፣ እቲ ፈሪሳዊ ግን ኣነ ጻድቕ ሰብ። ንሕናን ኣገልገልትናን ምእመናንና ኣገልገልትና ኩላትና ፍቕሪ ዝጎደሎ ልቢ ዘለና ሰባት ኮይንና ንረአ በዚ ዓይኒ እዚ ክሪኦ ከለኹ። እዚ ህዝቢ እዚ ግን ንኣምላኽ ብምፍርሁ ይበልጸና። እቲ ኣነን ንስኻትኩምን ዘይኣማኒ ህዝቢ ኢልና እንሪኦ መርገም ኣለዎ እንብሎ ተቐሲቡ ክኸውን ይኽእል ናብኡ ኣትዩ፣ ተጋግዩ ክኸውን ይኽእል ናብኡ ኣትዩ፣ ወንጌል ዝነግሮ ስለ ዘይረኸበ ክኸውን ይኽእል ናብኡ ኣትዩ፣ ብብዙሕ መንገዲ ናብ ናይ ኣጋንንቲ ወይ ድማ ናብ ናይ ሓጢኣት መንገዲ ኣትዩ። ንሕና እውን ሓጥኣን ነርና ኢና። ምናልባት ኣጋንንቲ ዘይነበሩና ግን ብኹሉ ግብርናን ብኹሉ መገድናን ባሮት ሰይጣንን ዓለምን ብምዃን ባሮት ኣጋንንቲ ነርና ኢና። ጓይላ ንፈቱ፣ ሳዕስዒት ንፈቱ፣ ዕብዳን ንፈቱ፣ ስኽራን ንፈቱ፣ ነውርን ንፈቱ፣ ዓመፃን ንፈቱ። ንዓመፃ ከም ማይ እንጭልጦ ሰባት ኣይነበርናን ዲና? እሞ እንታይ መለሱ? ሳላ ወንጌል ኮይና ነንስኻትኩምን ሕጂ ኸዓ ካልእ ሰብ ኮይንና። ንኣታቶም ከዓ ወንጌል ከምኡ። ነቶም መርገም ኣለዎም፣ መርገም ኣውሪሶምና ኢልና እንዛረበሎም ዘለና ስድራ ቤትና ካብኦም ዝኸፍአ መርገም ዝነበረና ንሕና ኢና። መርገም እኮ ዓብይን ንእሽቶን ዝበሃል ነገር የብሉን። መርገም እኮ ፍረ ሓጢኣት እዩ። ውፅኢት ምእታው ሓጢኣት ናብ ዓለም እኮ እዩ። ስለዚ ዓባይካ ድያ እሞኻ፣ ሓትነኻ ድያ ወይስ ኣዴኻ ኣብ ናይ ጥንቆላዊ ዓለም ወይ ድማ ኣብ ናይ ኣጋንንታዊ ዓለም፣ ኣብ ናይ ዛርን ከምኡ ዝኣመሰለ መንፈስን ልምድን ምምላስን ነይርዋ ኮይኑ እንተ ደኣ ኮይኑ፣ ንስኻ ድማ እሱ ስለ ዘይነበረካ ጻድቕ ከም ዝነበርካ ጌርካ ርእስኻ ክትሓስብ ኣይግባኣካን እዩ። እቲ ኣይትስረቕ ዝበለ ኣይትሓሱ ኸኣ በለ። እቲ ኣይትዘሙ ዝበለ ኣይትስረቕ ድማ በለ። እሳ ነጋንንቲ ብርኡይ ተገዚኣቶም፣ ምናልባት ተኣሲራን ተቐሲባን ስለ ዝኾነት። ንስኻ ድማ ብስውር ነጋንንቲ ተገዚእካዮም፣ ደራፋይ፣ ጓይላ ዝፈቱ፣ ዕብዳን ዝፈቱ፣ ስኽራን ዝፈቱ፣ ነውሪ ዝፈቱ ብምንባርካ፣ በዚ ሓደ ካልእ ገጹ ባርያ ኣጋንንቲ ኢኻ ነርካ ንስኻ እውን። ክርስቶስ እዩ ሓራ ኣውጺእካ። ስለዚ ወለደይ እንታይ እዮም ኢሎም ኢለኩም ኣለኹ ወለድና? ፍርቂ ነብስኹም እዝግሄር ይምሓርኩም ዝበሃል ነገር የለን። ስለዚ ናበይ እየ ከምጻኩም ዝምስላ ዝመሲለ? ብክርስቶስ ድሒንካ ዲኻ? እወ። መንግስቲ ኣምላኽ ወሪስካ ዲኻ? እወ። ሕድገት ሓጢኣት ረኺብካ ዲኻ? እወ። ግን ከኣ መርገም ኣለኒ ትብል። ከመይ ደኣ እዩ ነገሩ? ረኣዮ እምበኣር፣ ወለድና ልብሙ፣ ወለድና ይኣምኑ ንኣምላኽ ካባየን ካባኻን። ካብቲ ኣማኒ ትበሃል ንስኻን ኣነን ካባና ንላዕሊ እምነት ዘለዎም ንሶም እዮም። ንሳቶም ግና ክብሉ ከለዉ እንታይ እዮም ዝብሉ? ፍርቂ ፍርቂ ምሕረት የብሉን እግዚኣብሔር፣ ምሉእ ምሕረት እዩ ዘለዎ ይብሉ። ኣነን ንስኻን ግን ሓጢኣተይ ተሓዲጉ እናበልና መርገም ኣለኒ ንብል። መንግስቲ ኣምላኽ ወሪሰ እየ እናበልና መርገም ኣለኒ ንብል። ኣገልገልትና ድማ ድሒንካ ውሉድ ኣምላኽ ኢኻ እናበሉኻ ጸኒሖም ተመሊሶም መርገም ኣለካ ብሉኻ። ከም ከመይ ነገሩ? ከም ከመይ ነገሩ ብሩኻት? ኣበይ ዘሎ እቲ ሓቂ? ሰረታዊ እምነት ትምህርትና ዘፍርስ ወይ ድማ ዝቃወም ካልእ መገዲ፣ ጓል መገዲ ሒዝና ንኸይድ። በዚ ሓደ ምድሓን ብየሱስ ክርስቶስ እዩ ንብል። ብክርስቶስ ድሒንካ እዩ ንብል። ሕድገት ሓጢኣት ረኺብካ እዩ ንብል። እታ ጎይታ ክንቅበል ምንም ፍልጠት ዘይብልና እንከልና ዘቐበሉና ቃል ንሳ ነይራ። በታ ዝመርሑና መገዲ ድማ ሓጢኣተይ ተሓዲጉለይ እዩ ኢልና ተኣሚንና። ክርስቶስ ጎይታ እዩ ኢልና ተኣሚንና። ኣብ ህይወተይ ንገስ ኢልና ተኣሚንና። ዓለም ብድሕረይ መስቀል ብቕድመይ ኢልና ኣኣሚኖምና፣ ከምኡ ኢልና ተኣሚንና። ኣበይ ከይዱ እቲ ትማሊ ዝበሉና ቃል? በቃ ሕጂ ብክርስቶስ ሓድሽ ፍጥረት ኢኻ ኢሎምና። ሓድሽ ፍጥረት ኢልና ተሓጒስና። ገለ እዋን ጸኒሖም ድማ ክጽልዩልናን ከናግፉናን ጸዊዖምና፣ መርገም ኣለካ ኢሎምና። ካልእ ጓናን ሓድሽ ነገርን ነጊሮምና። ንሕና ኸኣ ብኡ ተሰማሚዕና። ንሳቶም ግጉያት፣ ንሕና ግጉያት። ኣገልገልትና ግጉያት፣ ምእመናንና ግጉያት። ማሕበር እግዚኣብሔር፣ ቃል እግዚኣብሔር ፍሒራን ኩዒታን ክትርኢ ዘይትኽእል፣ ዘዝበልዋ ጥራሕ ኣሜን እናበለት ትኸይድ፣ ከም ቆልዓ ብትምህርቲ ኩሉ ሓድሽ ነገር የማን ጸጋም ጸፋዕፋዕ እትብል ማሕበር ኮይና ኣላ። ብፍላይ ኣብ ማእከል ህዝበይ እዛረብ ዘለኹ፣ ኣብ ማእከል ህዝበይ ዘላ ማሕበር ኣምላኽ። እቶም ኣነን ንስኻትኩምን ኣይድሓኑን ኢልና እንኹንኖም ስድራ ቤትና ግን፣ ምሕረት ካብ ኣምላኽ ተቐቢልካ ኢኻ ምስ በልናዮም፣ ብኹሉ ተማሒረ እየ እዮም ኢሎም ዝኣምኑ። ሕድገት ተቐቢልካ ምስ በልናዮም፣ ሕድገት ሓጢኣት ረኺበ እየ እንተ ደኣ ኢሎም ኣሚኖም፣ ኣሚኖም ማለት ኣሚኖም ማለት እዩ፣ ተወዲኡ። ብኹሉ ሸነኾም እዮም ዝኣምንዎ ንኣምላኽ። እምነቶም ዝምስክር ካልእ ተግባሮም ወይ ድማ ኣበሃህልኦም ክነግረኩም። ንኣምላኽ ስለ ዝኣምንዎ፣ ፈውሰይ ፈውሲ ዓሻ ኢሎም ዘይእመን ነገር ብምግባር፣ ብኡ ግን እግዚኣብሔር ክገብር ይኽእል እዩ ዝብል እምነት ገይሮም፣ ንዕሽነተይ ዕሽነት ኣይትቑጸሮ፣ ከም ዕሽነት ዝቑጸር ነገር ግን እምነት ገይረ ወስዶ ኣለኹ ኢሎም ዝወስድዎ ነገር ኣለዎም። ፈውሰይ ፈውሲ ዓሻ ክብሉ ዶ ሰሚዕኩም ኣለኹም? ንኣእምሮ ሰብ ዘይምችእ ነገር እዩ ማለቶም እዩ። ንኣእምሮ ሰብ ዘይቅቡል ነገር እዩ። በዚ መገዲ እዚ ዶ ምድሓን ክግለጽ ይከኣል እዩ ዝበሃል ነገር እዩ። ይኹን፣ ግዲ የለን፣ ዓሻ ኹን ኣነ፣ ግን ፈውሰይ እዩ ኢሎም ይኣምኑ። በቃ ስሙ ይጽውዑ። መድሃኒ ዓለም ምስ በልዎ፣ በቃ መድሃኒ ዓለም ምዃኑ ይኣምንዎ። ይኾነሎም ከኣ። ይኾነሎም ከኣ። ንስሉብ ኢትዮጵያዊ ዝበሎ ፊልጶስ ንሱ እዩ። ብምሉእ ልብኻ ተኣሚንካ ይኾነልካ ኢልዎ። በቃ ኣነን ንስኻትኩምን ነቕምጦ ቅድመ ተኸተላት፣ ቅድመ ኩነታት ኣየቐመጠሉን። እንሆ ማይ ከይጥመቕ እንታይ ይኽልከኒ ኢልዎ እቲ ስሉብ ኢትዮጵያዊ። ኦ፣ ኣይትተሃወኽ፣ ህድእ በል፣ ህድእ በል፣ ከምዚ ክትገብር ግባኣካ፣ ደሓር ከምዚ ክትገብር ግባኣካ፣ ደሓር ከምዚ ክትገብር ይግባኣካ እናበለ ቅድመ ኩነት ኣይሰርዓሉን። ብምሉእ ልብኻ እንተ ኣሚንካ ይኾነልካ እዩ። ኣርባዕተ ነጥቢ። እቲ ፈውሰይ ፈውሲ ዓሻ እናበለ ሓመድ ዝቋሓመ፣ እቲ ፈውሰይ ፈውሲ ዓሻ እናበለ ከምዝን ከምትን ዝገበረ ወላድየይ፣ ንሱ ግን ምድሓን ረኺቡ፣ ፈውሲ ረኺቡ። ኣነ ኸኣ ኣማኒ ኮይነ ኣብ ቤት እግዚኣብሔር 30 ግዜ ጽለየለይ፣ ፈውሲ የብለይን። እንታይ ይፍልልዩ? እምነት። እቲ ፍልልይ እምበኣር ኣጸቢቕኩም ረኣይዎ። እቶም ኣመንቲ ንበሃል ብግልባጡ ኣብ ግብሪ ባዶ። ኣብ ሽም ኣማኒ ዝብል ብክርስቶስ ኣሚኑ እዩ፣ ጎይታ ተቐቢሉ እዩ ዝብል ተጠቂዑልና ኣሎ። ኣብ ኣነባብራ ግና ዕለት ዕለት ብዛዕባ ሓደ ነገር ደጋጊምና ጸልዩለይ፣ ጸልዩለይ እነብዝሕ ሰባት። 1000 ግዜ ጥርዓን ጸሎት ዘቕርቡ ሰባት እምነት የብሎምን ክነግረኩም። ብዛዕባ ሓደ ጉዳይ 30 ግዜ ጸሎት ኣርእስቲ ዘቕርቡ ሰባት 30 ግዜ ካብ ምእማን ዝወደቑ ሰባት እዮም። ብዘይ ቀልዓለም ክነግረኩም፣ 10 ግዜ ናይ ጸሎት ኣርእስቲ ተቕርቡ እንተ ደኣ ኾንኩም፣ ፍጹም እምነት ዘይብልኩም ሰባት ኢኹም። ንኸምዚ ዓይነት ሰብ እምነት ስለ ዘይብሉ ዘይምጽላይ እዩ ዝምረጽ። ምኽንያቱ ስለ ዘይኣመነ፣ እስኻ እንተጸለኻ ዝኸውን ነገር የለን። ቆልዓ ረኣይዎ። ከምዚ ኣባ ግዝኣለይ ባባ ክብለካ ከሎ፣ ሕራይ ክመጽእ ከለኹ ክማልኣልካ እየ ምስ በልካዮ፣ ምሉእ መዓልቲ ዝሓስባ ነገር ክመጽእ ከሎ ክማልኣለይ እዩ ዝብል እዩ። ልክዕ ክትመጽእ ከለኻ ኢድካን ጁባኻን ይጥምት። ጥራይ ኢድካ ገዛ ተኣቲኻ፣ ምናልባት እታ ኣቕሓ ተማሊእካያ ዘለኻ ሓቢእካያ እንተ ደኣ ሃሊኻ፣ ጥራይ ኢድካ ምስ ረኣየ ቀልጢፉ እንታይ ይብለካ? ባባ ረሲዕካያ ዲኻ? ኣየምጽኻለይን ዲኻ? ይብለካ። ስለዚ እንታይ እዩ ልቡ እምበኣር? ኣበይ እዩ ዘሎ ልቡ? ረኣዮ። ምሉእ መዓልቲ ኣብቲ ንስኻ ዝበልካዮ ቃል ኣሎ ልቡ ማለት እዩ። ክመጽእ ከለኹ ካብ ስራሕ ክማልኣልካ እየ ስለ ዝበልካዮ፣ ምሉእ መዓልቲ ክትመጽእ ከለኻ ከም እትማልኣሉ ኣሚኑ ኣሎ። ስለዚ ወድኻ ዘይኣማኒ ከይትገብሮ ጽባሕ ንግሆ ዝበልካዮ ቃል ኩሉ እዋን ንምሕላው ተጠንቀቕ። ኩሉ እዋን ንደቅኹም ነቲ ዝበልኩሞ ክትገብሩሎም ግድነት እዩ። ምኽንያቱ ከማይን ከማኻትኩምን ተጠራጠርቲ ኮይኖም ከይዓብዩ መታን ከይንጎድኦም፣ ብኸራሜለ እምነቶም ከይንጎድኣ፣ ብቸኮላት እምነቶም ከይነባላሽዋ። ቸኮላት ንእሽቶ ነገር እያ። ከምጻልካ እየ ምስ በልካዮ ኣምጻሉ። ዝበልካዮ ክትገብር ከለኻ እንተሪኡካ፣ ጽባሕ ንግሆ ንኣቦ ንእግዚኣብሔር ንኣምላኽ ኣቦይ ክብሎ ከሎ ከም ኣቦኡ ከማኻ ገይሩ እዩ መዐቀኒ ዝሪኦ። ንስኻ ትበልካዮ ትገብር ስለ ዝነበርካ ንእግዚኣብሔር ዝበሎ ዝገብር ምዃኑ ክፈልጥ እዩ። ወለድና በዚ ከምዚ ዝኣመሰለ ጥንቁቓት ስለ ዝነበሩ፣ እቲ ዝበልዎ እናገበሩ ስለ ዝጸንሑ እዮም ንኣምላኽ ከኣ ዝበሎ ዝገብር ምዃኑ ኣሚኖም ኣብኡ ምሉእ ምሕረት እዩ ዘሎ ዝበሉ። ንሕና ግን መታለልቲ ስለ ዝኾንና፣ ሓሰውቲ ስለ ዝኾንና፣ መመኽነይቲ ስለ ዝኾንና፣ ከማና መስለና እግዚኣብሔር። ዝበልናዮ ንብል እሞ ስምዒትና ግልብጥ በል። ኣብ 5 ደቂቕ ስምዒትና ቅይር። ደሓር፣ እከለ ሓወይ እንታይ መስለካ ማለተይሲ እናበልና ምስምስ ንጅምር። ሓንቲ ማለትካ ክርድኣኒ ይክእልን እዩ። ዝበልካዮ ቃል መጽሓፍ ቅዱስ ከም ዝብሎ፣ ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ እዩ ዝብል። ምናልባት ነቲ ዝመሓለሉ ስለ ዝበለ፣ ኣነ እሞ ስጋ ኣቦይ መዓስ ኢለ፣ ኣነ እሞ ከምዝን ከምትን መዓስ ኢለ፣ መዓስ ምሒለ ክትብል ትኽእል ኢኻ። ቃልካ ካብ ኣፍካ ወፂኡ ማለት ማሕላ ማለት እዩ። ክገብሮ እየ። መጽሓፍ ቅዱስ እወኹም እወ ይኹን ስለ ዝበለ፣ በቃ እወ ተልካ እወ እዩ። ዋላ ተሕመመትካ ስለ ቃልካ ክትብል ግበራ። እዚ ዘይትገብር ሰብ ተኾንካ ንኣምላኽ ከማኻ ጌርካ ኢኻ ትሪኦ። ስለዚ ኢኻ ኩሉ ሻዕ ጸልዩለይ፣ ሓግዙኒ፣ ደግፉኒ፣ ኣብ ጎነይ ኩኑ እናበልካ ትምሕጸን። ንእግዚኣብሔር ስለ ዘይትኣምኖ ደገፍቲ ንኽትኣምን ዝሕግዙኻ 30 ሰብ ኣብ ጎንኻ ትሰርዕ። ፈራሕ ስያ 10 በትሩ ከም ዝበሃል እዩ። ትብዓት ኣብ ልቡ እንተዘየላ 10 በትሪ ሒዙ ናብ ባእሲ እንተኸደ ብ10 በትሪ ክስዕር ኣይክእልን እዩ። ሰዓሪ ብቕልጽሙ ብሓሞቱ እዩ ዝስዕር እምበር ኣባትር ስለ ዘብዝሐ ኣይስዕርን እዩ። ብእምነት ሰዓሪ ክትከውን እንተኾንካ ውሽጣዊ እምነት የድልየካ እምበር ደገፍቲ ጸሎት ስለ ዝኸበቡኻ ኣይትስዕርን ኢኻ። እምነትካ ኣይዓብን እዩ። ስለዚ ኣስተውዕሉ ብሩኻት። እምበኣር ናብ ገላትያ ክንመልሰኩም። እንታይ ኢልና ገላትያ? ሓራ ምእንቲ ክንከውንሲ ክርስቶስ ሓርነት ኣውፂኡና እዩ። ስለዚ ጽንዑ፣ ከም ብሓድሽ በርዑት ባርነት ኣይትቆረኑ። ክርስቶስ ካብታ ጎይታ ተቐበልካላ ግዜ ጀሚርካ ስርየት ሓጢኣት ምስ ረኸብካ፣ ሓጢኣትካን ባርነትካን ብሓደ እዮም ተዳዕሚቖም። ብሓደ እዮም ከም ብቕቡቕ ንፋስ ተወፍዮም። ብሓደ እዮም ክልቲኦም ካባኻ ተኣልዮም ጠፊኦም። ስለዚ ንስኻ ጽናዕ ይብለካ መጽሓፍ ቅዱስ። ሕድገት ሓጢኣት ምስ ረኸብካ፣ ባርነትካ ኸኣ ወይ ድማ መርገምካ ድማ ተሰይሩልካ ስለ ዝኾነ ጽናዕ። ኣብኡ ኣብዚ እምነት እዚ፣ ኣብቲ እምነት ፈለማኻ ጽናዕ እምበር ከም ብሓድሽ በርዑት ባርነት ኣይትቆረን። ማለት ተመሊስካ ብሓሳብካ ንድሕሪት ኣይትመለስ። ኣሎኒ ደኾን ይኸውን እዩ ኣይትበል። ኣለኳ ስለ ዝበሉኻ እወ ኢልካ ኣይትሰማማዕ። የብለይን ክትብል ከኣል። ምኽንያቱ ቃል ኣምላኽ ስለ ዝበለካ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እምበኣር እንታይ እየ ዝብል ዘለኹ? ክርስቶስ ሓርነት ኣውፂእና እዩ ኢሉ ኣሎ ቃል ኣምላኽ። ስለዚ ውፅኣት ሓራ ከም ምዃንና ርእስና ክንቆፅር ይግብኣና። ከም ውፅኣት ሓራ ክንሓስብን ክንመላለስን ይግብኣና። ኣብ ርእስና እዩ ዘሎ እቲ ሓሳብ፣ ኣብ ርእስና እዩ ዘሎ እቲ ሽግር፣ ናይ ኣተሓሳስባ ነገር። ክብሪ ንኣምላኽ ይኹን። ስለዚ እቲ ገልጋሊ ክጽልየልካ ክብለካ ከሎ፣ ንስኻ ድማ ክጽለየልካ ክትወጽእ ከለኻ፣ ድሕሪ ምጽላዩ፣ ንስኻ ድማ ድሕሪ ጸሎት ምርካብካ ተፈዊሰ፣ ድሕሪ ምጽላዩ መገደይ ተኸፊትለይ፣ ተዓጽዩ ዝነበረ ደጌታት ተኸፊትለይ፣ ከምዚ ኮይኑለይ፣ ከምዚ ኮይኑለይ ትብል። ሓቂ ኣይኮነን ኣይብለካን እዩ፣ ኮይኑልካ እዩ። እሞ ከመይ ኢሉ ደኣ ኮይኑለይ ተልካ ግን፣ እቲ ገልጋሊ መርገም ኣይኮነን ሰይሩልካ፣ ደጊመ ነግረካ ኣለኹ። እቲ ገልጋሊ ግን ኣብ ርእስኻ ዝነበረ ጽኑዕ ዕርዲ እዩ ሰይሩልካ። ካልኣይ ቆሮንቶስ ምዕራፍ 10 ፍቕዲ 1 ክሳዕ 3 መጽሓፍ ቅዱስ እንታይ እዩ ዝብል? ቃል እግዚኣብሔር ኣብ ካልኣይ ቆሮንቶስ ምዕራፍ 10 ፍቕዲ 1 ክሳዕ 3፣ ይቕሬታ፣ ምዕራፍ 10 ካብ 1 ክሳዕ 3 ቃል እግዚኣብሔር ዝብሎ፣ ረኣይዎ መጽሓፍ ቅዱስኩም። ካብ ፍቕዲ 2 ይጅምር፣ ካብ ፍቕዲ 2 ክሳብ 3፣ ክሳብ 4፣ ይቕሬታ። ግድ የለን፣ ክሳብ 5 ክነበልኩም፣ ካብ ፍቕዲ 2 ክሳብ 5። ቃል ኣምላኽ ዝብሎ ስምዑ። ግናኸ ኣብቶም ንሕና ከም ብስጋ እንመላለስ ዝቖጽሩና ገሊኣቶም፣ በቲ ምሳኻትኩም ኮይነ ክደፍሮ ኢለ ዝህቅኖ እምንቶ ከይደፍር ግዲ ከይኮነኒ እልምነኩም ኣለኹ ምስ በለ፣ ፍቕዲ 3፣ ብስጋ እንመላለስ እኳ ክነስና፣ ከም ስጋስ ኣይንዋጋእን ኢና። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እዩ እምበር ስጋዊ ኣይኮነን። ብኡ ኸኣ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገር ኩሉን እናፍረስና፣ ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና ይብል። ካብ 3 ክሳብ 5። የሱስ ክርስቶስ ጎይታ እዩ። ብስጋ እንመላለስ ክነስና እኳ፣ ከም ስጋስ ኣይንዋጋእን ኢና። ኣጽዋሩ ግን ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እዩ። እዚ ጽኑዕ ዕርዲ ዝብል ዘሎ ኣበይ ዘሎ ዕርዲ እዩ እንተ ደኣ ኢልና፣ ኣብ ኣእምሮ ሰብ እዩ ዘሎ እቲ ዕርዲ። ንሰብ ከም ዝግባእ ከይመላለስ፣ እቲ ብኣምላኽ ብጸጋ እተዋህቦ ዘበለ በረኸት ከይቅበል ዝኽልክሎ፣ ንእምነቱ ዘድክሞ፣ ክወርሶ ዝግባእ ነገር ከይወርስ፣ ክሪኦ ዝግባእ ነገር ከይርኢ ዝኽልክሎ ነገር ኣብ ርእሱ ዘሎ ዕርዲ እዩ። እዚ ዕርዲ እዚ መንን መዓስን ተሰሪሑ፣ መን ሰሪሕዎ፣ መዓስ ከ ተሰሪሑ እንተ ደኣ ኢልና፣ ካብ ንእስነትና፣ ካብ ምውላድና ጀሚርና፣ ከባቢና፣ ቤተሰብና፣ ዝረኸብናዮ ናይ ፍልጠት ዓለም ዘስነቑና ምህሮ ዝሓዘ ዕርዲ እዩ። ካብ ንእስነቱ ጀሚሩ እተሃንጸ ህንጻ ስለ ዝኾነ፣ ከምዚ መንደቕ ክሰርሑ ከለዉ ካሻስትሩስ ዝበሃል ርኢኹም ኣለኹም። ቸሜንቶ ገይሮም ማይ እናነጸጉ፣ ቸሜንቶ ገይሮም ማይ እናነጸጉ፣ ከረው ኣቢሉ ከም ዝሕዝ ዝገብሮ ብዓድና ክነድቁ ከለዉ ነዳቖ፣ ልክዕ ከምኡ ገይሩ ኣብ ርእስና በብግዚኡ እተቐመጠ ፍልጠት እዩ። እዚ በብግዚኡ ኣብ ርእስና እተቐመጠ ፍልጠት፣ መርገም ኣለካ ዝብል ፍልጠት፣ ኣጋንንቲ ዝብል ፍልጠት፣ ርኹሳት መናፍስቲ ዝብል ፍልጠት፣ ሓጢኣት ዝብል ፍልጠት፣ ሃይማኖት ዝብል ፍልጠት፣ ናይ ኣቦ ዝብል ፍልጠት ተደራሪቦም፣ ተደራሪቦም፣ ተደራሪቦም ከነው ኢሎም ከም ካሻስትሩስ ኣብ ርእስና መናድቕ ሰሪሖም ኣለዉ። እቲ ዓብዪ ጸገምና ምስ ኣመንና እዚኦም እዮም። እናመጹ ቅልቅል እናበሉ መርትዖታቶም የቕርቡልና። ከምዚ ኢኻ ይብሉና። እቲ ብቖልዓኻ እተባሃልካዮ። ሰነፍ ተባሂልካ እንተ ደኣ ኾንካ፣ ተነዲቓ ስለ ትጸንሕ፣ ኣብ ገለገለ ምዃን ክኣብየካ ከሎ፣ ክላ ቀደሙ ግዳ ኣቦይ እኳ ሰነፍ ዝብለኒ ዝነበረ ሓቁ እንድዩ ትብል። ኣነ ሰነፍ እየ ኢልካ ትእመን ሽዑ ማለት እዩ። ንስኻ ዘይትረብሕ ሰብ ኢኻ ኢሉ እኳ እንተ ነይሩ ሓደ ሰብ፣ ኣብ ገለገለ እዋን ኣነ ዘይረብሕ ሰብ እየ ትብል። ግደፎ፣ ኣብ ዓለም ኮንካ ናብ ቤት ኣምላኽ መጺና እኳ ንብሎ ቃል እዩ። ኣይ፣ ኣነ እኳ ኢለ ይፈልጥን እየ ክትብለኒ ትኽእል ትኸውን፣ ግን ከዘክረካ ከም ዝበልካ። ዋ፣ ኣነ ከም ዝበልኩ ደኣ ንስኻ ከመይ ጌርካ ፈሊጥካ ድማ ክትብል ትኸውን፣ ግዲ ብልካ ንፈልጥ እየ። ኣነባብራና፣ ኣካይዳና ሓደ ስለ ዝኾነ፣ ቋንቋና እውን ሓደ ስለ ዝኾነ፣ ቤት ኣምላኽ ዘለና ሰባት ማለት እዩ። ኩልና። እንታይ እዩ እሱ? ኣነ ዘይጠቅም ሰብ እየ። ኣነ ሓመድን ሓመኹሽትን እየ። ኣነ ቁንጪ እየ ኢልካ ዘለኻ ቤት እግዚኣብሔር። ምናልባት ብሉይ ኪዳን ብዙሕ ዘይተንብብ ተኾንካ፣ እታ ቁንጪ እየ ኣይረኸብካያን ክትከውን ትኽእል ኢኻ። ኣብ መጽሓፍ ሳሙኤል ክትረኽባ ትኽእል ኢኻ፣ ተደሊኻያ ማለት እዩ። ኣነ ሓመድን ሓመኹሽትን እየ ዝብል ግን ኣማኒ ዝበሃል ዘበለ ኩሉ መግለጺ ትሕትና መሲላቶ ዝጥቀመላ ቃል እያ። ኣነ ዘይጠቅም ሰብ እየ ትብል ቃል ግን መግለጺ ትሕትና መሲላቶ ዝጥቀመላ ቃል እያ። ስለዚ ኣብ ገዛእ ርእሱ ዘይጠቅም ምዃኑ እዩ ዝእውጅ ዘሎ። ከምቲ ሰነፍ ኢኻ፣ ኣይትረብሕን ኢኻ ዝበልዎ ከምኡ ማለት እዩ። ኣሉታውነት እዩ ዝዘርእ ዘሎ ሰብ እዚ። እዚ እምበኣር ካበይ ነቒሉ ተደኣ ኢልና፣ ቀደም ኣብ ዓለም ከለና ኣይትጠቅምን ኢኻ፣ ሰነፍ ኢኻ፣ ኣይትረብሕን ኢኻ ዝብሉ ኣብ ርእስና ዝነደቑልና ሰባት፣ ወለድና ክኾኑ ይኽእሉ፣ ጎረባብትና፣ ኣዕሩኽትና፣ መሓዙትና፣ ኩሎም ከባቢና ብምሉኡ ገግዲኦም ኣበርኪቶም ኣብዚ ርእስና ዝሃነጽዎ ጽኑዕ ዕርዲ ኣሎ። ናብ ቤት ኣምላኽ ምስ መጸና ድማ መንፈሳዊ ክዳን ለቢስና፣ ገለ ዝነበብናያ ሓንቲ ቃል ልዕሊ እቲ ካልእ ብዙሕ ቃል ረጊጻ ጠጠው ኣቢልናያ። ዘይጠቅም ሰብ እየ፣ ዘይረብሕ ሰብ እየ ንብል። እምበኣር እዞም ከምዚ ዝኣመሰሉ ጽኑዓት መናድቕ ኣብ ርእስና ዘለዉ፣ ጽኑዓት ዕርድታት ኣብ ርእስና ዘለዉ እዮም ክፈርሱ ዘለዎም። እዚኦም ሰሪ ዘይምፍራሶም እዩ ምስላጥ ኣብዩካ ጸኒሑ። ምኽንያቱ ትእውጆ ዘለኻ ዘይምስላጥ ስለ ዝኾነ፣ በየናይ ኣቢሉ ምስላጥ ክሓልፍ? እትእውጆ ዘለኻ ዕለት ዕለት ሕማቕን ድኹምን ምዃንካ ስለ ዝኾነ፣ ከመይ ገይሩ ዕዉት ሰብ ክገብረካ ክኽእል? ዕዉት ምዃን ኣይትኽእልን ኢኻ። ስለዚ እንታይ ይብሉኻ? መርገም ኣዴኺ እዩ ከምዚ ገይሩኪ ዘሎ፣ መርገም ኣቦኻ እዩ ከምዚ ገይሩካ ዘሎ፣ መርገም ወለዲ ኣለካ፣ ኣብ ኩሉ ህይወትካ ክትዕወትን ክትስዕርን ክትጥሕስን ኣይከኣልካን፣ ንዓ ክጽልየልካ እብለካ ኣሎ። ቋንቋ ይቐይሩ። መርገም ኣይኮነን ሰይሩልካ፣ ምኽንያቱ የብልካን፣ ብደም የሱስ ተሓጺቡ እዩ። ሓሳብካ ግና ጽኑዕ ዕርዲ ስለ ዝኾነ፣ እዚ ክፈርስ ግን ኣለዎ፣ ኣተሓሳስባኻ ክቕየር ኣለዎ። እዚ ዝረኣናዮ ኣብ ካልኣይ ቆሮንቶስ 10ይ ምዕራፍ ፍቕዲ 3 ክሳብ 5፣ ምስ ሮሜ ኸኣ 12 ቁጽሪ 1ን 2ን ረኣይዎ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ብለና። እወ፣ ኣብ ዓለም ከለና እኮ እዩ ቀደም ቆልዑ ከለና፣ ናይ ጎይታ ከይኮንና ከለና እኮ እዮም ነዲቖምልና። ሓሳብ ዓለም እኮ እዩ፣ ድኹም ኢኻ፣ ሓጥእ ኢኻ፣ ኣይትረብሕን ኢኻ፣ ውዱቕ ኢኻ፣ ሰነፍ ኢኻ ዝብሉ እዚኦም ሓሳብ ዓለም፣ ቋንቋ ዓለም፣ ቋንቋ ዲያብሎስ እኮ እዮም። ንሰብ ከም ዘይረብሕ ገይሮም ክኣስሩ ዝኽእሉ ዓበይትን ሓያላትን ኣግማድ እኮ እዮም። ነዚ እኮ እዩ ዓመታትና ተኣሲሩ ጸኒሑ ብኡ። ነዚ እኮ እዩ ኣመንቲ ኮይንና ከለና ክንጥሕስን ክንሰግርን ዘይከኣልና፣ ክንኣምን ዘይከኣልና። ወትሩ እዋን መዕዘምዘምትን ለመንትን ደኣ እምበር መመስገንትን መምለኽትን ከይንኸውን ዝገበረና እኮ እዚ እዩ። ሰብ እኮ ድኻ ዝበሃል ብኣእምርኡ ድኻ ክኸውን ከሎ እምበር ብገንዘብ ድኻ ክኸውን ከሎ ኣይኮነን። ድኽነት ገንዘብ ሰሪሕካ ክትረኽቦ ትኽእል ኢኻ። ድኽነት ኣእምሮ ግና ብስራሕ ኣይመጽን እዩ። ብምልዋጥ ሓሳብ እዩ ዝርከብ። ስለዚ ብሓይሊ ወንጌል ብስልጣን ኣምላኽ ክፈርስ ኣለዎ። እዚ ሕጂ ዝነግረኩም ዘለኹ ስልጣን ኣምላኽ ዘለዎ ሓይሊ ወንጌል ኣብ ርእስኹም ዘሎ ብሉይ ኣተሓሳስባ፣ ዓለማዊ ኣተሓሳስባ፣ ስጋዊ ኣተሓሳስባ፣ ሰይጣናውን ኣጋንንታውን ኣተሓሳስባ ዘፍርስ እዩ። መርገም ዝሰብር ኣይኮነን። መርገምኩሞ ቀደም እዩ ተሰይሩ። ናተይ ኢልኩም ዝሓዝኩሞ ግን፣ ዝፈተኹሞ ዝረዓምኩምሉ ግን ኣብ ርእስኹም ኣሎ። ኣነ ዘይጠቅም ሰብ እየ ዝበልኩምሉ። ደጊመ ክነግረኩም፣ ንምፍራስ ዝኣነ ዘይጠቅም እየ ዝብል ቃል መታን ክጠቕመኩም፣ ንስኻትኩም ትጠቕሙ ሰብ ኢኹም። ትጠቕሙ ሰባት ኢኹም። መጽሓፍ ቅዱስ ጨው ምድሪ ኢኹም ኣይበለን ድዩ? እሞ ጨው ኣብ ዘለዎ ጣዕሚ የለን ድዩ ብሩኻት? ጥቕሚ የብሉን ድዩ ጨው? ጥቕሚ ብዙሕ እዩ። ሓደ ንምግብና የጥዕሞ። ካልኣይ፣ በቲ ዘበን ቀደም መዝሓሊ ፍሪጅ ዝበሃል ስለ ዘየለ፣ ካብ ቦታ ናብ ቦታ ስጋ ሒዞም ክንቀሳቐሱ እንከለዉ፣ ካብቲ ክብገስሉ ከለዉ ኣብቲ ስጋ ዝገብርዎ ከም ፍሪጅ መዝሓሊ ቫይረስ መታን ከይገብር ወይ ድማ ሓሰኻ መታን ከይገብር ወይ ከዓ ከይበላሾ፣ ባክቴርያ ከይፈጥር፣ ብጥዑዩ ክጸንሓሎም፣ መዓልታቱ ክነውሓሎም መታን ዝጥቀምሉ ዝነበረ ሜላ ጨው እዩ። ጨው ገይሮም ይንስንስሉ። ሰኒቖሞ ኸዱ። ኣብ ዝደለይዎ ግዜ ክበልዕዎ ይኽእሉ። መዓልታት ምምሽማሽ፣ ኤክስፓይሪንግ ዴት ናይቲ ስጋ ይዕቅቦ። መን? ጨው። ጥቕሚ ኣለዎ ዶ የብሉን? ንዓለም ካብ ምምሽማሽን ብዘይ ግዜኡ ኣብ ፍርዲ ካብ ምእታውን ዓቂቡ ሒዝዋ ዘሎ እምበኣር ህላውነት ቅዱሳን እዩ። ምኽንያቱ ጨው ምድሪ ኢኹም ስለ እተባህለ። ብርሃን ጥቕሚ የብሉን ድዩ? ብርሃን ዓለም ኢኹም ኢልና መጽሓፍ ቅዱስ። ብርሃን ንዓይንቲ ጽቡቕ እዩ፣ ኣዒንቲ ንጸሓይ ክሪኣ ከለዋ ይሕጎሳ ኢልና መጽሓፍ ቅዱስ ኣብ መክብብ። ብርሃን ተዘየለ ኣዒንትና ክሰርሕ ኣይክእልን እዩ፣ ግንባር እዩ ማለት እዩ። ብርሃን ተዘየለ ክሎሮፊል ዝበሃል ኣቑጽልቲ ብጨንፈሮም በቲ ኣቑጽልቶም ገይሮም ዝሰርሕዎ ምግቢ መኣዛ ካበይ ይረኽብዎ? ካብ ጸሓይ። ጸሓይ ዝሰኣነ ቆጽሊ ረኣይዎ ብጫ ይቕየር። ጸኒሑ ናብ ቀይሕ እናተቐየረ ይነቅጽ፣ መወዳእትኡ ይመውት ማለት እዩ። ብርሃን ጸሓይ እንድሕር ደኣ ዘየለ ኣቑጽልቲ ምግቦም ክሰርሑ ይክእሉን እዮም። ብርሃን ጸሓይ እንድሕር ዘየለ ቫይታሚን ዲ ዝበሃል ኣብ ህይወትና ክንረኽቦ ዝግባኣና ንጥረ ነገር ንስእን። ቫይታሚን ዲ ዝሰኣነ ኣካል ሓደ ድኹም ይኸውን። ድቃስ ድቃስ ዝብሎ ድኹም ሰብ ይኸውን። ምናልባት ንኣንፊ መንገደይ ሕክምናዊ ቴራፒ እህበኩም ኣለኹ በዚ ቃል እዚ ቢለ። ብዙሕ ግዜ ድኻም ድኻም ዝብለኩም፣ ድቃስ ድቃስ ዝብለኩም ሰባት ተደሃሊኹም ሕክምና ርእስኹም ፈትኑ። ቫይታሚን ዲ ውሒድኩም ኣሎ። ስለዚ ጸሓይ ንባዕሉ ንዓጻጽምትና ጥዕና፣ ሪከትስ ካብ ዝበሃል ናይ ዓጻጽምቲ ሕማም ይሕልዎ። እዞም ብራኬት እግሪ ዘለዎም ሰባት ተሪኹሞም ብቆልዖም ጸሓይ ዘይተጸልኡ እዮም። ወለድና ደጊመ ክመለሰኩም ከመይ ብሩኻት ምዃኖም። ቆልዓ ምስ ተወልደ ኣብ 12 መዓልቱ እንታይ ይግበር? ታደ ጸሓይ ትርኢ ትወፅእ፣ ኣብ ርእሳ መኾምቢያ ገይረን እንደገና መውፅኣ፣ ካብኣ ንደሓር ከባቢ ሰዓት 10 ሓያል ኣብ ዘይኮነትሉ ጸሓይ፣ ፋዱስ እያ ትሕይል ኣብ ዓድና ጸሓይ። ስለዚ ከባቢ ሰዓት 9ን 10ን ብርቱዕ ከይደመቐት ከላ ቆልዓአን ሒዘን ጥራይ ሰብነቱ ገይረን ኣብቲ ኣብራኸን ወይ ድማ ኣብ ሰለፈን ኣደቂሰን ጸሓይ የጽልዎ። እቲ ዝገርም እናገለበጣ እየን ዝጸልዎ። እግሩ ሓፍ ኣቢለን ጽቡቕ ገይሩ እዩ ዝዝከረኒ። ክልተ እጋሩ ዝርግሕ እናበላ እናኸፈታ ኣብ መንጎ ስላፉ ጸሓይ ክኣትዎ፣ ኣእጋሩ ጸሓይ ክውቃዕ። እንድሕር ኣስተውዒልኩም ኮንኩም ንጸሓይ ገጹ ብእንግድዓኡ ኣብ እግረን ኣደቂሰን ኣይኮናን ጸሓይ ዘጽልዎ። ንምንታይ? ዓቕሚ ዓይኒ ናይ ምርኣዩ ንጸሓይ ድኹም ስለ ዝኾነ ዓይኑ መታን ከይጉዳእ ቁልቁል ኣፉ ብኸብዱ ኣብ እግረን ኣደቂሰን ብሕቑ እየን ዝጸልዎ። ብኸብዱ ክጸልዎ ከላ ድማ ገጹ ሸፊነን፣ ኣዒንቱ ሸፊነን ብሓይሊ ጸሓይ ከይጉዳእ መታን። እናገላበጥካ ስጋ ከም እትጠብሶ እናገላበጣ ሙቐት ጸሓይ ቫይታሚን ዲ ይቕልቦ እቲ ቆልዓ ንግሆ ንግሆ። ኣብዚ ምዕራባዊ ዓለም ከምኡ ዝኣመሰለ ጸሓይ ናይ ምርካብ ተኽእሎና ድኹም ስለ ዝኾነ እቲ ናይ ሕክምና ዓለም ቫይታሚን ዲ ብፈሳሲ ከም ነጥቢ ንደቅና ክንህቦም መታን ቆልዑ ከለዉ ክሳብ 5 ዓመት ሓገዝ ቫይታሚን ዲ ከም እንህቦም ትፈልጡ ኢኹም ተማ ኣብዚ ምዕራባዊ ዓለም ዘለኹም። ስለዚ እንታይ ክብለኩም ደልየ፣ ንስኻትኩም ጨው ምድርን ጸሓይ ብርሃን ዓለምን ኢኹም ክብል ከሎ መጽሓፍ ቅዱስ ዓለም ኣኻይዳኣ ጎባጥ ከይከውን፣ ብራኬት ከይትኸውን፣ ዓጻጽምታ ድኹም ከይከውን፣ ጥዕናኣ ድኹም ከይከውን፣ ድቃስ ድቃስ ከይብላ እሞ ድቃስ ሞት ሒዝዋ መታን ከይከይድ ህልውናኹም ብርሃን ወንጌል ሒዝኩም ትገሃዱላ ሰባት ስለ ዝኾንኩም ጥዕና እትብዋ ሰባት ኢኹም። ስለዚ ኣይትጠቕሙ እንዲኹም ንስኻትኩም። ከመይ ዝመሰለ ዓብይን ረጒድን ሓፊስን ጥቕሚ ዘለኩም ሰባት እምበር። እሞ ከመይ ጌርካ ዳ ኢኻ ኣነ ዘይጠቅም ሰብ እየ ትብል? ትሕትና መሲል እኳ እንተኾይኑ እዚ ጽኑዕ ዕርዲ እዚ ሎሚ ዝፈረሰ ይኹን። ብቓል እግዚኣብሔር እፍርሶ ኣለኹ። ትሕትና ኣይኮነን፣ ድንቁርና እምበር። ኪኖ ቃል እግዚኣብሔር ትሕትና ዝበሃል ነገር የለን። ቃል እግዚኣብሔር ዝብሎ ብዘይ ምግባርካ ትሕትና እንተ ደኣ ኮይኑ ቃል ኣምላኽ ቃል ትዕቢት እዩ ማለትካ እዩ። ኣይፋሉን። ኣነ ኣይትበል እናበሉ ዝቃወሙ ኣፎም መሊኦም ዝዛረቡ ሰባት ኣለዉ። መን ደኣ እሞ ክብል? ብዛዕባይ ክዛረብ ከለኹስ መን ክብል? ንስኻ ክብለካ? ንስኻ ዘይኮንካ ብዛዕባይ እኮ ክዛረብ ከለኹ ኣነ እየ ክብል ዝግብኣኒ። ስርዓት ሰዋስዋዊ ኣዘራርባን ሕጉን ንሱ ስለ ዝኾነ ስመይ ዘይጥቀም ተደሃለየ ክንዲ ስመይ መንነተይ ዝገልጸሉ ቋንቋ ኣነ እዩ። ነዚ ሰባት መንፈሳዊ ነገር ዝገበሩ መሲልዎም ሃይማኖታዊ ካባ እናኸደኑ ኣንነት ዝብል ቃል ይብዎ። በዚ ምኽንያት ከዓ ኣንነት ዝበሃል ነገር ከይቀርቦም ብዛዕባ ርእሶም ናይ ምዝራብ ነገር ከም ትዕቢት ገይሮም ቆጺሮም ሰይጣን ዘቐመጦ ሓሳብ ርእሶም ብትሑትነት ንምርኣይ ትሕትና ገይሮም ይርእይዎ። ትሕትናን ትሑትነትን በበይኑ እዩ። ትሑትነት ማለት ውዱቕነት፣ ዘይለዓል፣ ባይታ ዝዘበጠ፣ ርእስኻ ኣሕሲርካ ምርኣይ ማለት እዩ። ምስ ትሕትና ዘራኸብ የብሉን። ወይ ኢንፌሪዮሪቲ ኮምፕሌክስ ማለት እዩ። ርእሰ ምትእምማን ዘይብልካ ሰብ ክትከውን ምኽኣል ማለት እዩ። ትሕትና እናመሰለ ብህይወትና ተሰግሲጉ ዝኣተወ ካብ ኣተዓባብያና ሒዝናዮ ዘለና ጽኑዕ ዕርድና ዘይንኽእል ምዃንና እንተኣመንናሉ ርኢኹም ኣብዚ ምዕራባዊ ዓለም ምስ መጻና ኣብ ማእኸልቶም ጸዓዲ ክንከውን ከለና ኩሉ ሻብ ድሕሪት ኢና ንስራዕ ብኩሉ ነገርና። ከይተረዳኣና ተኣሰርናሉ ትሕትና መሲሉ ትሑትነት ዘቐመጠልና ኣይክእልን እየ። ከመይ ገይረ? ዎው፣ እፍትሓላ ዝብሉ ቃላት እዚኦም ኩሎም ኣብ ርእስና ኣለዉ። ሓቂ ድዩ ኣይፋልን ብሩኻት? እሞ ነዚኦም ክንኣልዮም ክንክእል ኣለና። ብምንታይ ንእለዮም? በቲ መጽሓፍ ቅዱስ ዝብሎ ቃል። ኣነ ዝብል ቃል ሓጢኣት ኣይኮነን። ክርስቶስ ክንብል ኣለና እምበር ኣነ ክንብል የብልናን ዝብሉ መንፈሳውነት ዝመስሎም ሰባት ኣለዉ። ክርስቶስ ስለ ዝበልካዮ ክርስቶስ ኣቐዲምካ ማለት ኣይኮነን። ወይ ድማ ክርስቶስ ኣይበልካን ኣነ ስለ ዝበልካ ድማ ንክርስቶስ ቦትኡ ኣጉዲልካዮ ማለት ኣይኮነን። እዚ ናይ ብሱላት ኣረኣእያ እዩ። ዕሸላት ግና በተሓሳስብኦም እቲ መንፈሳዊ እቲ ኸኣ ዘይመንፈሳዊ ገይሮም መስርዕ ኣቐሚጦምሉ ኣለዉ። ክርስቶስ ንኣይ ህይወተይ እዩ። ኣባይ ኮይኑ ግብሪ ዝገብር ድማ ንሱ እዩ። ስለዚ እቲ ኣነ ዝብል ቃል ብዘይ ክርስቶስ ጌርኩም ክትርእይዎ እንተ ደኣ ኽኢልኩም ኣረኣእያኹም እዩ። ጳውሎስ ግን ከምዚ ኢሉ ኣሎ፣ ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ ኢሉ። በቃ ማለት እንታይ ማለት እዩ? ኣነ እቲ ብዘይ ክርስቶስ ዝነበረ ጳውሎስ ንሱ ኣይኮንኩን ዝነብር ዘለኹ። እንታይ ደኣ? እቲ ናይ ቀደም ዝነበረ መንነተይ ጠፊኡሲ ኣባይ ዝረአ ዘሎ ኩሉ ኣነ ዝገብሮ ዘለኹ ክርስቶስ እዩ ዝገብሮ ዘሎ። ስለዚ ክርስቶስ፣ ክርስቶስ፣ ክርስቶስ ክብል ኣየድልየንን እዩ። ብኻልእ ዘረባ መንፈሳዊ እንብሎ ስብከት፣ መዝሙር፣ ኣብ ቤት እግዚኣብሔር ምዃን፣ ምምላኽ፣ ምጽላይ ጥራሕ እዩ። ዕለታዊ ናብራና ግን ስጋዊ ኮይኑ ዝረኣየና ብዙሓት ኢና። ኣይፋሉን። ኣባይ እንድሕር ደኣ ክርስቶስ ኣሎ ኮይኑ፣ ግብሪ ዝገብር ኣባይ ክርስቶስ ተደኣ ኮይኑ፣ እታ ዝበልዓ እንጌራ ክበልዕ ከለኹ ኣባይ ዝገብር ዘሎ ክርስቶስ እዩ። ኣብ ስርሐይ ምሳይ ስለ ዘሎ ንሱ ክርስቶስ እዩ። ኣብ ምድቃሰይ፣ ኣብ ምትሰይ፣ ኣብ ምብልዐይ፣ ኣብ ምስታየይ፣ ኣብ ድኻመይ፣ ኣብ ብርታዐይ ንሱ እዩ ኣብ ህይወተይ ዘሎ። ካልእ መንፈሳዊ ዘይኮነ ነገር የብለይን። ኩሉ ነገረይ መንፈሳዊ እየ ዝብለኩም ዘለኹ። ኣነ መንፈሳዊ ምስ ኮንኩ ፍርቂ ነብስኹም እዝግሄር ይምሓርኩም ዝበሃል ነገር የለን። ኣምላኽ ኣባይ ኮይኑ ስለ ዝገብር ኩሉ ነገረይ መንፈሳዊ እዩ። ምስ ደቀይ ኮፍ ኢለ ክበልዕ ክሰቲ፣ ምስ በዓልቲ ቤተይ ክበልዕ ክሰቲ፣ ክጻወት ክወጽእ ክዛወር ከለኹ ኩሉ ነገረይ መንፈሳዊ እዩ። ክልተ ነገር የብለይን። ብዙሓት ግን እዚ ይርድኦምን እዩ። እዚ ናይ ኣተሓሳስባ ጽኑዕ ዕርዲ እዩ። እዝን ወዲ ከምዝን ዝኣመሰሉ ጽኑዕ ዕርድታት ኣብ ርእስና ስለ ዘለዉ ኢና ፍኒሕ ምባል ስኢንና። ስለዚ እዚኦም ኩሎም ብሽም ጎይታና የሱስ ክርስቶስ ብሓይሊ ወንጌል ብቓል ሓቂ ዝፈረሱ ይኹኑ። ኣሜን ዶ ክሰምዓኩም? የሱስ ክርስቶስ ጎይታ እዩ። እምበኣር እዚ እንተ ደኣ ኢልና ጽኑዕ ዕርዲ እዩ ኣብ ርእስና ዘሎ እምበር መርገም ኣብ ህይወትና የለን እንተ ደኣ ኢልና፣ በዚ ተሰማሚዕና እንተ ደኣ ኮይንና፣ ጽኑዕ ዕርዲ ኣብ ርእስና ዘሎ ዝፈርሰሉ መገዲ ብቓል እግዚኣብሄር እዩ። ነቲ ቃል ምርዳእ፣ ነቲ ቃል ምፍላጥ። ወንጌል ዮሃንስ 8ይ ምዕራፍ ፍቕዲ 31፣ ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ኸኣ ሓራ ከተውጽኣኩም እያ እዩ ዝብል። ሓርነት ካብ ናይ ኣተሓሳስባ ባርነት፣ ሓርነት ካብ ናይ ኣረኣእያ ባርነት፣ ሓርነት ክንወጽእ እንተ ደኣ ኮይንና፣ ነቲ ሓቂ በብዕለት ክግለጸልና ክንፈልጦ ክንክእል ኣሎና። ሓቂ እንታይ እዩ? ወንጌል፣ ቃል እግዚኣብሄር። ኩሉ ሰብ ሓሳዊ፣ ንስኻ በይንኻ ሓቀኛ ምዃንካ ወይ ኮንካ ይረኸብ ኢሉ ኣሎ ቃል እግዚኣብሄር። ስለዚ ሓቂ ቃል እግዚኣብሄር ስለ ዝኾነ ብቓል ሓቂ ኢና ሓራ እንወጽእ። ኣብዘን መዓልታት እዚኤን ዝግለጸልኩም ዘሎ ብርሃን ወንጌል፣ ኣብዘን መዓልታት እዚኤን ዝግለጸልኩም ዘሎ ብርሃን ቃሉ፣ እዚ ቃል እዚ ኣብ ህይወትኩም ከመይ ሓርነት ይገብር ከም ዘሎ፣ ሓርነት የውጽእ ከም ዘሎ ባዕላትኩም ምስክር ኢኹም። ስለዚ በዚ እናቐጸለ ኩሉ እዋን ከምቲ ቃል እግዚኣብሄር ጌርኩም ክትሰምዑ እንተ ደኣ ክኢልኩም፣ ከምቲ ቃል እግዚኣብሄር ጌርኩም ክትርድኡ እንተ ደኣ ክኢልኩም፣ ከምቲ ቃል እግዚኣብሄር ዝብሎ ጌርኩም ክትዛረቡ እንተ ደኣ ክኢልኩም፣ ሓርነትኩም ካብ ግዜ ናብ ግዜ እናደመቐ እዩ ዝኸይድ። የሱስ ይመስገን። ስለዚ ብሩኻት ኣሕዋተይን ኣሓተይን፣ ሓራ ክንወጽእ ዘሎና ካብ ናይ ኣተሓሳስባ ባርነት እምበር ካብ መርገም ኣይኮነን። መርገምና ቀደም ምስ ምድሓንና፣ ምስቲ ተሓድገ ሓጢኣትና ከይዱ እዩ። ምኽንያቱ ኣይትረስዑ፣ ኩሉ ሻዕ ናብ መርገም እንምለሰሉ ዘለና ምኽንያትና ትርጉም መርገም ስለ እንስሕቶ እዩ። መርገም መዓስ እዩ መጺኡ ኢለኩም? ሓጢኣት ናብ ዓለም ምስ ኣተወ። ካብኣ ምስ እትበልዕ መዓልቲ እዩ ዝብል እቲ ትእዛዝ፣ ሞት ክትመውት ኢኻ። ክሳብ ዘይበልዐ ግዜ ሞት ኣይመጸን። ክሳብ ዘይበልዐ ግዜ ማለት ሕጊ እግዚኣብሔር ክሳብ ዘየፍረሰ ግዜ ኣዳም ሞት ኣይመጸን። ልክዕ ሰይጣን እታ መጽደፊት ገደል ምስ ረኣያ፣ ንሰብ ከጽድፎ ብብዙሕ መንገዲ ምስ ሓበሎ፣ እሞ ሰብ ምስ ተሓብለ፣ ሕጊ ኣምላኽ ፈሪሱ። ሕጊ ኣምላኽ ብምፍራሱ ሓጢኣት ናብ ዓለም ኣትዩ። ምኽንያቱ ትርጉም ሓጢኣት ምፍራስ ሕጊ ስለ ዝኾነ። ርኢኹም? ሓጢኣት ናብ ዓለም ምስ ኣተወ ልክዕ ምስ ሓጢኣት ከም ደሞዝ ወይ ከም ዓስቢ ሓጢኣት ኮይኑ ሞት ኣትዩ። ዓስቢ ሓጢኣት ሞት እዩ። ውህበት ጸጋ ኣምላኽ ብክርስቶስ የሱስ ጎይታና ኸኣ ናይ ዘለኣለም ህይወት እዩ ብምባል ንኽልቲኤን ኣመናጺሩ ጳውሎስ ኣቐሚጥልና ኣሎ። ወንጌል፣ ይቕሬታ፣ ሮሜ 6ይ ምዕራፍ መጽሓፍ ቅዱስኩም ተገንጺልኩም እዚ ቃል እዚ ብንጹር ክትርእይዎ ትኽእሉ። ኩልኹም ገንጽሉ ሮሜ ምዕራፍ 6። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ኣሜን ዶ ክሰምዓኩም? የሱስ ክርስቶስ ጎይታ እዩ። ዓስቢ ሓጢኣት እንታይ ኢልዎ ቃል ኣምላኽ? ሞት እዩ። ውህበት ጸጋ ኣምላኽ ብክርስቶስ የሱስ ጎይታና ኸ ናይ ዘለኣለም ህይወት እዩ። ፍቕዲ 22 23 ዘሎ ረኣዩ እምበር። ሮሜ ምዕራፍ 6። እንታይ እዩ ዝብል እቲ ቃል? ዓስቢ ሓጢኣትሲ ሞት እዩ። ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ። ሕጂ ግና ካብ ሓጢኣት ሓራ ስለ ዝወጻእኩም፣ ንኣምላኽ እውን ስለ እተገዛእኩምዎ፣ ፍሬኹም ንቕድስና ኮይኑ ኣሎ፣ መወዳእታኡ ኸኣ ናይ ዘለኣለም ህይወት እዩ። ስብሓት ንኣምላኽ ይኹን። ዓስቢ ሓጢኣት እዩ ዝብሎ እምበኣር ሞት። እምበኣር ሞት መዓስ እዩ መጺኡ? ሓጢኣት ምስ ኣተወ። ከመይ ኮይኑ? ከም ዓስቢ። ዓስቢ ማለት እንታይ ማለት እዩ? ሰብ መጀመርያ ይሰርሕ፣ ናይተን ዝሰርሐን ሰዓታትን መዓልታትን ከኣ ደሞዝ ይቕበል። ስለዚ ናይ እተሰርሐ ስራሕ፣ ናይ እተገብረ ግብሪ ዋጋ እዩ ማለት እዩ ደሞዝ። እምበኣር ሓጢኣት ድማ ናይቲ እተገብረ ግብሪ ደሞዝ ኮይኑ ሞት ኣትዩ። ደሞዝ ናይ ሓጢኣት፣ ሓጢኣት ተገይሩ፣ ግብሪ እዩ ሓጢኣት። እዚ ግብሪ እዚ ድማ ምፍራስ ሕጊ ኮይኑ ናብ ዓለም መጺኡ። ስለዚ ሓጢኣት ምስ ተገብረ ውጽኢቱ ወይ ከኣ ዓስቡ ደሞዙ ሞት ኮይኑ። እዚ ሓደ ነጥቢ እዩ። ምስ ኣልጊቡ ጳውሎስ እንታይ እዩ ዝብል ዘሎ? ውህበት ጸጋ ኣምላኽ ከኣ ይብል መሊሱ። ብክርስቶስ የሱስ ጎይታና ናይ ዘለኣለም ህይወት እዩ ይብል። ውህበት ጸጋ ኣምላኽ ምስ መጸ ኸኣ ናቱ ዓስቢ እንታይ ኮይኑ መጺኡ? ናይ ዘለኣለም ህይወት። ሃሌሉያ። ክልተ ነገር እየ ዘርእየኩም ዘለኹ። ሓጢኣት ምስ መጸ ደሞዝ ሓጢኣት ሞት ኮይኑ መጺኡ። ውህበት ጸጋ ኣምላኽ ምስ ተገልጸ ውህበት ጸጋ ኣምላኽ ከኣ ደሞዙ ናይ ዘለኣለም ህይወት ኮይኑ መጺኡ። ክብሪ ንኣምላኽ ይኹን። እምበኣር እዚ ውህበት ጸጋ ኣምላኽ ናይ ዘለኣለም ህይወት ዘምጸ እንታይ እዩ እንተ ደኣ ኢልና፣ ውህበት ጸጋ ኣምላኽ ምድሓን እዩ። ሮሜ 3:24። ብእኡ ብምእማን ብኸምኡ ብጸጋኡ ይጸድቁ እዩ ዝብል። ስለዚ ብምእማን ምኽንያት ጽድቂ ናባና መጺኡ። በጃኻትኩም ነዚ ቃል እዚ ኣቕሊብኩም ስምዕዎ። ሓጢኣት ብምግባርና ሞት መጺኡ። ኣብ ሞት እንታይ ኣሎ ተደኣ ኢልና፣ ሞት መርገም እዩ። ድሕሪ ሓጢኣት ዝኣተወ፣ ስለ ዝሓጠ ሓጢኣት ስለ እተገብረ ሞት ኣትዩ፣ ሞት ከኣ ምስ ኣምላኽ ንሰብ ፈላልይዎ። ስለዚ እዚ እቲ መርገም እዩ። ብኻልእ ኣዘራርባ ሞት መጺኡ ክንብል ከለና መርገም ምስ ሞት መጺኡ፣ መርገም ምስ ሓጢኣት መጺኡ ኢና ንብል ዘሎና። ግርም። እምበኣር መርገምን ሞትን ምስ ሓጢኣት ዝመጹ ባእታታት እንተ ደኣ ኮይኖም መዓስ እዮም ዝውገዱ እንተ ደኣ ኢልና፣ ሓጢኣት ክውገድ ከሎ። ሓጢኣት ክሳብ ዘለዎ ግዜ ሞት ኣሎ፣ መርገም ኣሎ፣ ኩሉ ክፉእ ነገር ኣሎ፣ ዲያብሎስ ኣሎ። ሓጢኣት ኣብ ዘይብሉ፣ ጽድቂ ኣብ ዘለወሉ ቦታ ኸ እንታይ ኣሎ? ምድሓን ኣሎ፣ እምነት ኣሎ፣ ናይ ዘላለም ህይወት ኣሎ። ሃሌሉያ። ስለዚ ደም የሱስ ክርስቶስ ምስ መጸ እንታይ ገይሩ? ንሓጢኣት ኣርሓቖ ይብለና መጽሓፍ ቅዱስ። ንበደል ኣርሓቖ፣ ነቲ ማእከል ዝነበረ ከልካሊ ቐጽሪ ኣፍረሶ ይብለና ኤፌሶን ካልኣይ ምዕራፍ መጽሓፍ ቅዱስ። የሱስ ምስ ሞተ ንሓጢኣት ኣርሒቕዎ ድዩ? ኣብዚኣ ምእማንኩም ክሰምዕ መጀመርያ ብሩኻት። የሱስ ክርስቶስ ምስ መጸ እሞ ኣብ መስቀል ምስ ሞተ ንሓጢኣት ካብ ማእከል ኣርሒቕዎ ድዩ? ከምኡ ዲኹም ትኣምኑ? ምሕዳስ ኣእምሮ፣ ምሕዳስ ኣረኣያን ለውጢ ኣረኣያን ንገብር ስለ ዘሎና፣ ነቲ ኣብ ውሽጥኹም ዝኣተወ ክተውፅዎ እንተ ደኣ ኾንኩም ቃል ተዛረቡ፣ ቃል ተኣመኑ። የሱስ ክርስቶስ ብሞቱ ንሓጢኣት ካብ ማእከል ኣርሒቕዎ ዶ እዩ? ከምኡ ዲኹም ትኣምኑ? የሱስ ክርስቶስ ነቲ ጽልኢ ካብ ማእከል ኣርሒቕዎ ኣፍሪስዎ ድዩ? ከምኡ ዲኹም ትኣምኑ? ክብሪ ንኣምላኽ ይኹን። እምበኣር ንሓጢኣት ጎይታና የሱስ ክርስቶስ ካብ ማእከል ብሞቱ ኣርሒቕዎ እንተኾይኑ፣ ካብ ማእከል ኣምላኽን ሰብን፣ ነቲ ኸልካሊ ቐጽሪ ካብ መንጎ ሰብን ኣምላኽን ኣርሒቕዎን ኣወጊድዎን እንተ ደኣ ኮይኑ፣ ሓጢኣት የለን ኢልና ንኣምን ኣሎና ማለት እዩ። ሓጢኣት ዘየለ እንተ ደኣ ኮይኑ፣ ህላወ መርገም ሕጂ ክህሉ ይኽእል ድዩ? ኣበየናይ ባይታ? መርገም ክህሉ ዝኽእል እኮ ባይታ መርገም ሓጢኣት እዩ። ስለዚ ሓጢኣት ተወጊዱ ኢልና ኣሚንና እንተ ደኣ ኮይንና፣ መርገም የለን ኢልና ኢና ኣብ ተዛማዲ ግዜ ንኣምን ዘለና ማለት እዩ። ተረዲኡና እንተ ደኣ ሃልዩ ወንጌል፣ እስከ ተረዲኡኩም እንተኾይኑ ዝብሎ ዘለኹ ሓሳብ ንጹር እንተኾይኑ ምልክትኩም ክርኢ። እንታይ ትብሉ? ሓጢኣት ኣብ ዘለዎ መርገም ኣሎ፣ ሞት ኣሎ ኢልና። ክርስቶስ ምስ ሞተ ድማ ብሞቱ ንሓጢኣት ካብ ማእኸል ኣርሒቕዎ ኢልና። ስለዚ ሓጢኣት ርሒቑ ተኾይኑ መርገም ከዓ ምስኡ ይኸይድ እምበር በይኑ መርገም ዝቋቕ ኮይኑ ኣይተርፍን እዩ። ወይ ማይ ምስ ሓለፈ ሑፃ ከም ዝተርፍ፣ እቲ ሑፃ ኮይኑ ከዓ መርገም ንበይኑ ኣይተርፍን እዩ። ማይ ኮይኑ ውሕጅ ኮይኑ ምስ ከደ ሓጢኣት ሲ ኣእማን ሑፃ ኣብ ሓደ ቦታ ሩባ ከም ዝተርፉ ከምኡ ይተርፍ ኢልኩም ተኣምኑ ተኾንኩም ተጋጊኹም። የለን። ቆሎሴ ምዕራፍ 2 ፍቕዲ 14 መጽሓፍ ቅዱስ ተኩም ተዳሪኹም ከምዚ ይብል፣ ነቲ ብሕጋጋት ዝቃወመናን ዝባሰናን ዝነበረ ብኢድ ተጻሕፈ ጽሕፈት ዕዳ ደምሲሱ ኸዓ ንኡ ኣብ መስቀል ሸንኪሩ ካብ ማእከል ኣርሓቆ። ሃሌሉያ። የሱስ ይመስገን። ሰምዑ ኣለኹም ቃል እግዚኣብሔር ክጥዕም። ነቲ ብሕጋጋት ዝቃወመናን ዝባሰናን ዝነበረ ብኢድ እተጻሕፈ ዕዳ ጽሕፈት፣ ነቲ ብኢድ እተጻሕፈ ዕዳ ደምሲሱ ንኡ ኣብ መስቀል ሸንኪሩ ካብ ማእከል ኣርሓቆ። ሃሌሉያ። የሱስ ይመስገን። የሱስ ይመስገን። መድሓኒየይን ጎይታይን የሱስ ክርስቶስ እምበኣር እንታይ ገይሩ እዩ ዝብል ዘሎ መጽሓፍ ቅዱስ? ለይትን ቀትርን ብሕጋጋት ዝቃወመኒ ዝነበረ፣ ዝበኣሰኒ ዝነበረ ጽሕፈት ዕዳ፣ ብኢድ ተጻሕፈ ጽሕፈት ዕዳ ደምሲሱ ንኡ ኣብ መስቀል ሸንኪሩ ካብ ማእኸል ኣርሓቆ። ረኣዩ፣ ኣብ ብሉይ ኪዳን ብሕጊ ተጻሕፈ መርገም ወላዲ ናብ ራብዓይ ዘርኢ ይሓልፍ ዝብል ዝነበረ ጽሕፈት ዕዳ፣ በዓል ዕዳ ኢኻ እናበለ ዝኸሰኒ ዝነበረ መርገም፣ የሱስ ክርስቶስ ንዕኡ ብደሙ ደምሲሱ ኣብ መስቀል ሸንኪሩ ካብ ማእከል ኣርሓቆ። ካብ ማእከል መን? ካብ መንጎይን መንጎ ኣምላኽን። ኣብ መንጎይን ኣብ መንጎ ኣምላኽን ከልካሊ ቐጽሪ ኮይኑ ደው ኢሉ ስለ ዝነበረ፣ ናዕ ኣቢሉ ንዕኡ ኣውዲቑ ካብ ማእከል ኣርሒቆ ይብለኒ ኣሎ መጽሓፍ ቅዱስ። ንኣኻ እውን ከምኡ ይብለካ ኣሎ። ተኣምኖ ዶ ኢኻ ቃል ኣምላኽ? ሓብተይ ንስኸ ንቓል እግዚኣብሔር ተኣምንዮ ዶ ኢኺ? እሞ ካብ ማእኸል ኣርሒቕዎ እንተ ደኣ ኢሉ፣ ሕጂ ደኣ መን እዩ መሊሱ ናብ ማእኸል ዝመልሶ ዘሎ? ኣተሓሳስባ እዩ። እቲ ኸልቢ ኣይትረስዕዎ በጃኻትኩም፣ መምህርና እዩ። ንሕና ክንመሃረሉ ኢሎም እዮም ኣብኡ ኤክስፐሪመንት ገይሮም፣ ኣብኡ ቤተ ሙከራ ዝሰርሑ፣ ኣብኡ ዝተኸሉ ፈተነታት ዝገበሩ፣ ንሕና ሰባት ክንመሃረሉ፣ ኣበይ ከም ዘሎ ጸገም ሰብ ክንፈልጥ ተባሂሉ እዩ ብሩኻት። ኣብዛ ዓለም እዚኣ ዘለዉ ተመራመርቲ እኳ ጸገም ሰብ ኣብ ርእሱ ከም ዘሎ ተረዲእዎም፣ ኣብ ኣተሓሳስብኡ ከም ዘሎ ተረዲእዎም፣ ኣብ ኣእምሮኡ ከም ዘሎ ተረዲእዎም። ሓደ ካልእ ምስላ ክነግረኩም። ብምሸት ኣብ ሓለዋ ወፂኹም ንበል፣ ኣብ ወታደራዊ ናብራ ከለኹም ንበል። ምድሪ ጸጥ ኢላ ኣላ። እቲ ዘለኹሞ ከባቢ ምንቅስቓስ ጸላኢ ዝረኣየሉ ተኣፋፊ ቦታ እዩ። ስለዚ ሓለዋ ምስ ወጻኻ ንስኻ በይንኻ ወጺኻ ኣለኻ። ምሳኻ ዘለዉ ብጾትካ ኣብ ከባቢኻ ደቂሶም ለም ኢሎም ኣለዉ። ዕንጭራር ጥራሕ ድምጻ ትሰምዕ፣ ጺጽ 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 ዝብል ድምጺ ብርሑቕ። ከዋኽብቲ ትሪኦም ኣለኻ። ምድሪ ዓይኒ ሒዙ ጽልም ጸልሚቱ ኣሎ። ወርሒ የላን። ኣብቲ ከባቢኻ ምሕድግ ዝበለ ኣእዋም ኣሎ፣ ቀትሪ እትፈልጦ። ሕጂ ግን ምስ ጸላም ተሓዋዊሶም ኣእዋም ምዃኖም ኣይረኣዩን እዮም። ቀስ ኢሉ ንፋስ ከንቀሳቕሶም ከሎ ከም ገለ ሓሸሽታ ትሰምዕ። እዚ ሓሸሽታ እዚ ኣብ ርእስኻ እንታይ ይትርጎም? ሽዑ እንታይ ትሓስብ? እስከ ንገረኒ። እዚ ምንቅስቓስ ኣእዋም፣ እዚ ድምጺ ሓሸሽታ፣ ብበጠበጥ ዝመጽእ ዘሎ፣ ብሰላሕ ዝኣቱ ዘሎ ጸላኢ እዩ ኢልካ ዶ ኣይትሓስብን? ህርመት ልብኻ ዶ ኣይውስኽን? ኣቓልቦኻ ዶ ኣይስሕብን? ዝያዳ ክትጥምትን ክትሓስብን ጽን ክትብልን ዶ ይገብረካን? ፍርሃት ዶ ኣይወረካን? ስለዚ ረኣይዎ፣ ብጸልማት ብለይቲ ዝመጹ ሓሳባት ማእለያ የብሎምን። ካበይ ይመጹ እንተ ደኣ ኢልና፣ ካብ ፍሪ። ኣብ ርእሲ ሰብ ተቐመጠ ነገር ስለ ዘሎ። ሓደ ሰብ ኣብቲ ማዕዶ ዘላ እንታይ እያ ኢሉ ኣብ ርእሱ ስእሊ ኣለዎ። ጤል ዝብል ስእሊ፣ ጤል እያ ይብል። ኣይፋልካን፣ ጤል ኣይኮነትን፣ ጤል ደኣ ክንድዚኣ ድያ ይብል እቲ ሓደ ኸኣ። ግዲ ብልካን ጤል እያ ኢሉ ኸኣ ኣከራኸር። ከም ገለ ፍር ኢላ ትኸይድ። ክትነፍር ከላ ርእይዋ፣ ርኢኻ ኣይበልኩኻን ዶ ጤል ኣይኮነትን ነፊራ እኳ ይብሎ። እቲ ቀዳማይ ትንፈር ኣይትንፈር ጤል እያ ምስ በለ ይነቅጽ። ኣብ ርእሱ ዘሎ ስእሊ ጤል እዩ። ኣይምለስን። ትርር ዝበለ ድርቅና ማለት እዩ። ዝበልክዎ ይኹን ዝብል ኣተሓሳስባ። ስለዚ ብሩኻት ኣሕዋተይ፣ ኣብ ርእስና ዘሎ ነገር እዩ ጸገምና። ሰንሰለትና ተፈቲሑ ከሎ፣ ቁስሊ ምልክቱ ግን ኣብ ክሳድና ስለ ዘሎ፣ ከምቲ ከልቢ ተኣሲርና ዘሎና ይመስለና። ሰንሰለት ባርነት ተሰይሩ እዩ። ሰንሰለት ባርነት ተበቲኹ እዩ። ባርነት ሓጢኣት ተሰይሩ እዩ። ባርነት መርገም ተሰይሩ እዩ። ሓራ ምእንቲ ክንከውን ክርስቶስ ሓርነት ኣውጺኡና እዩ። ነቲ ብሕጋጋት ዝቃወመና፣ ራብዓይ ወለዶ ክትቅጻዕ ትኽእል ኢኻ፣ መርገም ኣለካ፣ ናይ ኣቦኻ ናይ ኣዴኻ ዝብለና፣ ዝበኣሰና፣ ኣብ ሓሳብና፣ ኣብ ሕልናና፣ ኣብ ልብና እናመጸ ዝበኣሰና፣ ነግፈረግ ዘብለና፣ ክንስጉም ክንከይድ ክንደሊ ከለና ንድሕሪት ዝስሕበና፣ ዝቃለሰና፣ ምኻድ ዝኣበየና፣ ሓደ ነገር ኣሎ ዝቃወመኒ ጸልዩለይ ዝበልናዮ። ንሱ እንታይ እዩ እንተበሉና፣ መርገም ኣሎኒ፣ መርገም ናይ ኣደይ፣ መርገም ናይ ኣቦይ ዝበልናዮ። ኣይፋል፣ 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 ኣይፋል። ኣብ ርእስና ተጻሕፈ። በብእብረ ሰባት እናሓለፉ ዝጸሓፉልና፣ ሓለፍቲ መገዲ ጽሒፎምሉ፣ ጎረባብትና ጽሒፎምሉ፣ መተዓብይትና ጽሒፎምሉ፣ መዛኑና ጽሒፎምሉ፣ ዓበይቲ ጽሒፎምሉ፣ ንኣሽቱ ጽሒፎምሉ፣ ትምህርትና ጽሒፉሉ፣ ወለድና ጽሒፎምሉ፣ ከባቢና ጽሒፉሉ፣ ማሕበረሰብና ጽሒፉሉ፣ ሃይማኖትና ጽሒፉሉ፣ ባህልና ጽሒፉሉ። እዚ ተረካብ ዓድዮ ኣእምሮና ዘርከበ ጽሒፉሉ ሓሊፉ። እዚኦም ኩሎም ዕዳ ኮይኖምና፣ ጽሕፈት ዕዳ። እቲ ብቅድሚ ኣምላኽ ዝረአ ዝነበረ ጽሕፈት ዕዳ ሕጊ የሱስ ክርስቶስ ደምሲስዎ እዩ። ኣብ ርእስና ዘሎ ጽሕፈት ዕዳ ሰባት ግን ንሕና ክድምስሶ ተሓዲጉልና ኣሎ። ኣብ ልዕሊ እዚ ጽሕፈት ዕዳ እዚ ጽሕፈት ሓርነት ክንጽሕፍ እንታይ ኢልና? ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ተጻሕፈ ጽሕፈት ዕዳ ደምሲሱ ኸኣ ብኡ ኣብ መስቀሉ ሸንኪሩ ካብ ማእከል ኣርሒቕዎ እዩ ኢልና ብምእዋጅ ጽሕፈት ዕዳና ክንድምስስ። ሓራ ምእንቲ ክንከውን ክርስቶስ ሓርነት ኣውጺእና እዩ ዝብል ካልእ ጽሕፈት ኣብ ልዕሊኡ ክንጽሕፍ። ደም ወዱ የሱስ ክርስቶስ ካብ ኩሉ ሓጢኣትና የንጽሃና እዩ ኢልና ኣብ ልዕሊ እቲ ካልእ ዕዳ ክንጽሕፍ። ሃሌሉያ። ሕድገት ሓጢኣት ረኺበ። ኣነ ቀዳማዮም ሓጥእ ዝነበርኩ ኣምላኽ ምሕረቱ ኣባይ መታን ከርኢ ንኹሉ ናይ ቀደም ሓጢኣተይ ይቕረ ኢልዎ እዩ። ዝፈርደኪ የለን ድዩ ኢሉኒ። የለን ምስ በልክዎ፣ ኪዲ ኣነ ድማ ኣይፈርደክን እየ ኢሉኒ። ብሰላም ኪዲ ኢሉ ኣፋንዩኒ እዩ። ብሰላም ክነብር ክርስቶስ ሰላሙ ሂቡኒ ኢልና ክንጽሕፍ ይድለየና። ኣብዚ ካልኦት ዘበላሽዎ ርእስና ንሕና ከነዕሪ እንተዘይክኢልና፣ ካልኦት ከዕርይዎ ኣይክእሉን እዮም። ኣብዚ ዓለም ዝጸየቐቶ ርእስና ኣተሓሳስባና ብቓል እግዚኣብሔር ከነጸብቖ እንተዘይክኢልና፣ ዓለም መሊሳ ብጣዕሳ ክትጸብቖ ኣይትኽእልን እያ። ኣብዚ ዘርከበን እናጸሓፈሉ ብምኻዱ፣ ሃስያታት ኣብ ህይወትና ኣጋጢሙ ወይ ድማ ፈጢሩልና ዘሎ መንነትና ወይ ድማ ርእስናን ኣተሓሳስባናን ንሕና ኢና እንደገና ምሕዳስ ክንገብር ንኽእል። ኣምላኽ ክሕድሰኩም እዩ ኣይበለን። ብምሕዳስ ሓሳብኩም ተለወጡ ኢሉ ንዓና ሂቡና እቲ ዕዮ ቤት። ሰብ ነቲ ዝደለዮ ክኣምንን ከይኣምንን ምርጫ ስለ ዘለዎ፣ ፍቓድ ስለ ዘለዎ፣ ነቲ ቀዳማይ ብምኽሓድ ነዚ ሓድሽ ካልኣይ ብምቕባል ክንኣምን ተኽኢልና፣ ንሕና ኣብ ህይወትና ለውጢ ከነምጽእ ንኽእል ኢና። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። እምበኣር ናይ ኣተሓሳስባ ለውጢ ብምንታይ ይመጽእ? ብወንጌል እየ ዝብል ዘለኹ። ዕብራውያን ምዕራፍ 4 ፍቕዲ 12 ተወከሱ። መጽሓፍ ቅዱስ ብዛዕባ ገዛእ ርእሱ፣ ማለት መጽሓፍ ቅዱስ ብዛዕባ እቲ መጽሓፍ፣ ቃል እግዚኣብሔር ብዛዕባ ቃል እግዚኣብሔር፣ ብዛዕባ ርእሱ ክዛረብ ከሎ፣ ሓይሊ እቲ ቃል ኣብ ዕብራውያን ካብ ተጠቒሶም ዘለዉ ሓሳባት ምዕራፍ 4 ፍቕዲ 12 ከምዚ ይብለና። ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ እዩ። ሃሌሉያ። የሱስ ይመስገን። ሰሚዕኩሞ ዶ ቃል ኣምላኽ ብሩኻት ኣሕዋተይ? እዚ ሎሚ ንርእስና፣ ነተሓሳስባና፣ ነረኣእያና ክልውጥ ተኽእሎ ኣለዎ እንብሎ ዘለና ቅልጽም እግዚኣብሔር ዝኾነ ቃል ወይ ከዓ ወንጌል ህያው እዩ፣ መስለጢ እዩ ይብለና። ህያው እዩ ክብል ከሎ ቃል እግዚኣብሔር ህይወት ኣለዎ። ኣብ ህይወትካ እንተዘሪእካዮ ህይወት ክዘርእ ይኽእል እዩ። ኣብ ህይወትካ እንተቐሚጥካዮ ኣብ ውሽጥኻ ህያው ክገብረካ ይኽእል እዩ ዝብል የስምዓና። መስለጢ እዩ ዝብል ቃሉ ድማ ኣብ ፍጻመ ከብጽሓካ ይኽእል እዩ። ዝበሎ ክገብር ይኽእል እዩ። እቲ ክኸውን ዘለዎ ክኸውን ይኽእል እዩ፣ ወይ ክኸውን ከም ዝኽእል ክገብሮ ይኽእል እዩ ይብለና። ዘስልጥ እዩ። ካብ ክልተ ዝኣፉ ሰይፊ ዝበልሕ እዩ ምስ በለ፣ ነፍስን መንፈስን፣ ኣብ መንጎ ነፍስን መንፈስን ዘሎ ዝምድና ኣመና ረቂቕ እዩ። ክንፈልዮ ዘጸግመና ረቂቕ እዩ። ሓደ ሓደ ግዜ ነታ ነፍሲ ትበሃል ከም መንፈስ ንሪኣን ንዛረበላን። ሓደ ሓደ ግዜ መንፈስ ክንብል ከለና ከም ነፍሲ ጌርና ንገልጾ ኢና፣ ምኽንያቱ ቅርበቱ ኣመና ኣመና ጥቡቕ ስለ ዝኾነ እዩ። ነገር ግን መጽሓፍ ቅዱስ ወንጌል ግን ይብለና፣ ነዞም ክልተ ጥቡቓት ክትፈልዮም ዘይትኽእል ዝመስሉ ኣብ መንጎ ክልቲኦም ኣትዩ፣ እዚ ነፍሲ እዩ፣ እዚ ኸዓ መንፈስ እዩ። እዚ ናይ መንፈስ እዩ፣ እዚ ናይ ነፍሲ እዩ። እዚ ሓሳብ ነፍሲ እዩ፣ እዚ ሓሳብ መንፈስ እዩ። እዚ ቋንቋ ነፍሲ እዩ፣ እዚ ቋንቋ መንፈስ ኢሉ ጨንዲሑ ክፈላልዮም ይኽእል ይብለና ኣሎ። እዚ ክገብር ተኽእሎ ዘለዎ ዝኾነ ይኹን ሓኪም ኣብ ምድሪ የለን። ኣብ መንጎ መንፈስን ነፍስን ኣትዩ ሕክምና ክገብር ዝኽእል ፍጹም ሓኪም የለን። ናይ ስነ ኣእምሮ ሓኻይም ኣለዉ። እዚኣቶም ሕክምና ዘካይዱ ኣብ ነፍሲ ጥራይ እዮም። ኣብቲ ሳይኪክ ዝበሃል ኣእምሮ ናይ ሰብ ዝፈጥሮ ፈጠራታት እዮም። ንሱ እውን ንኣና ንሰባት ኣዛሪቦም፣ ድሕረ ባይታና ሪኦም፣ ሰሚዖም፣ እንታይ ተፈጢሩ ከም ዘሎ ካባና ተወኪሶም ሓሳባት ብምውሳድ እዮም ብምህሮኦም ኣቢሎም ኣብ ነፍሲ ምእላይ ወይ ለውጢ ከመይ ከም ዝመጽእ ሓበሬታን ምኽርን ዝህቡና። ኣብ ነፍሲ ግን ክበጽሑ ይክእሉን እዮም። ይቕሬታ፣ ኣብ መንፈስ ግን ክበጽሑ ይክእሉን እዮም። ኣብ መንጎ ክልቲኡ ዘሎ ፍልልያት ደው ክብሉ ኣይክእሉን እዮም። ኣብ ነቓዕ ነፍስን መንፈስን ክቖሙን ክኣትዉን ኣይክእሉን እዮም። ዓቕሞም ክስዓቡ ኣይበጽሕን እዩ። ቃል እግዚኣብሔር ግን ኣብ መንጎ ክልቲኡ ዘሎ ረቂቕ ፍልልያት ኣትዩ ክፈላልዮ ይኽእል እዩ ኢሉ መጽሓፍ ቅዱስ ይነግረና። ካብኡ ይሓልፍ፣ መፈላልዮ ኣካላትን ይብለና፣ ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላን ሓሳብ ልቢ ኸኣ ዝፈርድ እዩ። ሕልና ዝበሃል ኣብ ልብና ዘሎ ውሳኔ እንወስደሉ ክፍሊ እዩ። ወይ ኣብ ውሽጢ ኣእምሮና ዘሎ ውሳነ እንወስደሉ ክፍሊ እዩ። ኣእምሮ ሓደ ዓብዪ ነገር ዝጭበጥ ክኸውን ከሎ፣ ኣብ ውሽጢ ኣእምሮ ሰፊራ ዘላ ሕልና ትበሃል ግን ትተሓዝ ኣይኮነትን። እትጭበጥ ኣይኮነትን። ሓሳብ እያ። ፍቓድ እያ። ኣብዚኣ ኣቲኻ ይጭንድሓ እሞ፣ ኣብዛ ፍቓድ እዚኣ እወን ኣይፋልን ዘሎ እወታን ኣሉታን ነገር ንኽልቲኡ ይፈላልዮ። መን? ቃል እግዚኣብሔር። ስለዚ ቃል ኣምላኽ ኣብ ዘይኣትዎ ክፍሊ መንነትና ስለ ዘየለ፣ ክሳዕ እዚ ኩሉ ክሰጥም ዝኽእል ስለ ዝኾነ፣ እሞ ኸዓ በዓል ስልጣንን ሓይሊ ዘለዎን መስለጥን ስለ ዝኾነ፣ ወንጌል ዝዛረቦ ሓቂ ኣብ ህይወትና ደጋጊምና ክነእትዎን ክንእውጆን ክንዛረቦን ከሎና፣ ኣብ ሕልናና ፈውሲ ነምጽእ። ትፈልጡ ዲኹም? ሳይኮሎጂካል ቴራፒ ኣብ ህይወትና ክንገብር ንኽእል ኢና። ማንም ሳይኪያትሪስት ክገብሮ ዘይክእል፣ ሓደ ዝኾነ ይኹን ናይ ስነ ኣእምሮ ተመራማርን ሓኪምን ክገብሮ ዘይክእል ስነ ልቦናዊ ምምዕርራይ፣ መንፈሳዊ ምምዕርራይ ኣብ ህይወትና ክገብር ዝኽእል ቃል እግዚኣብሔር እዩ። ሃሌሉያ። እሞ ብቐሊል ኣብ ኢድና ዘሎ፣ ሓደ ግዜ ሓንቲ ወይ ሓደ ሰብ ናብ ሓደ ናይ ስነ ኣእምሮ ወይ ስነ ልቦና ሓኪም ይኸይድ። እቲ ዝኸይድ ዘሎ ሰብ መንፈሳዊ ሰብ እዩ። ምምዕርራይ ስነ ልቦናዊ ኣተሓስባን ምኽርን ስለ ዝደለየ ናብ ሓኪም ምኽሪ ክቕበል ከይዱ። ናብዚ ናይ ስነ ኣእምሮ ሓኪም ምስ ከደ ናይ ግድን ከም ኩሉ ሕክምና ገንዘብ ይኸፍል እዩ። ከዛርቦ፣ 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 ኢንተርቪው ክገብሮ ወይ ድማ ከማኽሮ እንከሎ፣ ከዛርቦ እንከሎ ኣማኒ ምዃኑ እቲ ተሓካሚኡ ፈሊጡ። እንታይ ከም ዝበሎ ትፈልጡ ዲኹም? ከም ናይ ስነ ልቦና ኣማኻርን ሓኪምን ሓደ ነገር ክነግረካ ኢልዎ። እቲ ንሕና ንኣኻትኩም እንቦ ዘለና እትኣምንዎ፣ እትጥቀምሉ ገንዘብ ከፊልኩም ናባና ስለ እትመጹ ደኣ እዩ እምበር፣ ካብቲ ንሕና እንበኩም ምኽሪ ንላዕልስ ኣብቲ ምሳኻትኩም ዘሎ መጽሓፍ ኣሎ። ንሕና እውን ካብኡ ኢና እንወስዶ። መብዛሕትኡ ፍልጠትና ካብቲ ምሳኹም ዘሎ መጽሓፍ ኢና እንወስዶ ኢልዎ። ዝገርም ኣበሃህላ እዩ። ካብቲ ዓለምን ፍልጠታን ክህብዎ ዝኽእሉ ምኽሪ ንላዕሊ ዓሚቕ ምኽሪ፣ ዓሚቕ ዔላ፣ ዓሚቕ ዕጹው ገነት ዝኾነ ፍልጠት ኣብ ቃል እግዚኣብሔር ኣሎ ኢሉ እቲ ሓኪም ነቲ ተሓካሚኡ ኣማኺርዎ። ገንዘብ ስለ ዘይትኸፍልሉ፣ ልብኹም ኣውዲእኩም ስለ ዘይትሰምዕዎ፣ ናይ በዓል ሞያ ምኽሪ ኢልኩም ስለ ዘይሓሰብኩምዎ ኢኹም ዕሽሽ ኢልኩምዎ እምበር፣ ካብቲ ካባና እትረኽብዎ ምኽሪ እሞ ገንዘብ እትኸፍልሉ ምኽሪ ንላዕሊ ምኽሪ ኣብቲ ምሳኹም ዘሎ መጽሓፍ ኣሎ ኢልዎ። ሎሚ በዚ መልእኽተይ ክዛዝም። እቲ ሓቂ እዚ እዩ። መጽሓፍ ቅዱስ ምኽሪ ኣብ ልቢ ሰብ ከም ዓሚቕ ማያት እዩ፣ በዓል ኣእምሮ ይቐድሖ እዩ ዝብል። ኣብ ቃል እግዚኣብሔር ዓሚቕ ምኽሪ ማይ ኣሎ፣ ዓሚቕ ማያት ምኽሪ ኣሎ። ኣብ ቃል እግዚኣብሔር ዓሚቕ ምኽሪ ዘለዎ ዕጽዊ ገነት፣ ዕጽዊ ዔላ ህይወት ኣሎ። ነዚ ዝቐድሖ በዓል ኣእምሮ ለባም ሰብ እዩ። እቶም ነዚ ዕለት ዕለት ዝቐድሕዎ ሰባት ኣብ ህይወቶም ሓርነት እናኣወጁ ብሓርነት ይነብሩ። ነዚ ዕሽሽ ዝበልዎ ሰባት ካልእ ጓል መገድታት ዘናድዩ ድማ ሰኣን ምኽሪ ይጠፍኡ እዮም እሞ ምኽሪ ኣይትንዓቑ። ኣመና ኸኣ ምኽሪ ቃል እግዚኣብሔርን ናይ ኣምላኽ ሰባትን። ምኽሪ፣ ጥበብ፣ ምስትውዓል ናይ ኣምላኽ እዩ። የሱስ ክርስቶስ ጎይታ እዩ። ንብዙሕ በረኸት ትኩኑ።